ዘርኣ መሬት ዛብህቲ ስፍራ ተኣምር ክትብቅል ብጽብቲ ክትከውን ነቒላ ኤሪትራ። ናይ መብጽዓ ደሴት ሓመድ በቑላ መሬት ዛብህቲ ስፍራ ናይ ድኽነት ባሕሪ ሰጊርካ ብጻዕሪ ትርከብ ብልጽግቲ ኤሪትራ። ፍቕርኺ ነብሰ ነውረይ ፈልሲኺ ከሎ ኣብ ደመይ ንዓለም ንእሽቶይ ሃገረይ ንዓይ ግን ንስኺ ዓለመይ። ኣብ ዝኸድክዎ ኣብ ልበይ ንቡር ረኺበ ከም ሰበይ ጥማር ወረቐት ኣብ ኢደይ ዘይንጽፍ ሓበን ኣብ ውሽጠይ። እንተ ካብ ሰብ እንተ ካብ ተፈጥሮ ዝመጸ ሽግር ገጢምና ክንሰግሮ ኣሎ ዘይጸገበ ጥራይ ዕለት ብዙሕ እዩ ትርጉሙ ምንባር ማለት። ሜሎ ናምበር ዋን። ሜሎ ኦይል። ናጻ መታን ክትከውን ኤሪትራ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ዓደይ ብሓበራ፣ ሰላም ሰላም ኣሕዋት ብሓበራ። ዝፈረሰ ህድሞ ዳግማይ ብወንበራ ኣብ ዝትከል ዓንዲ ካብ ባህጊ ወጺእካ መሪር እዩ ኳሕ ኢልካ። ተስፋ ማርያም ወልደ ሃይማኖት ናምበር ብብቕዓት ብመሰል ብኽእለት ብሕጊ ዝስራሕ ብሜላ ኮብኪብካ ብዓቕሊ ካብ ዝናቐጽ ንህብኳ ዝርከብ ወለላ። ፍቕሪ ኩሎ ሰውረይ ፍልስኺ ከሎ ደመይ ንዓለም ንእሽቶይ ሃገረይ ንዓይ ግን ንስኺ ዓለመይ። ኣብ ዝኸድክዎ ኣብ ልበይ ንቡር ረኺበ ከም ሰበይ ጥማር ወረቐት ኣብ ኢደይ ዘይንጽፍ ሓበን ኣብ ውሽጠይ። እንተ ካብ ሰብ እንተ ካብ ተፈጥሮ ዝመጸ ሽግር ገጢምና ክንሰግሮ ኣሎ ዘይጸገበ ጥራር ድሌት ብዙሕ እዩ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ እንካብ ጸቂጥ ዝወልዶ መከራ ናጻ መታን ክትከውን ኤሪትራ ሓለዋ ታደሰ ይስሐቅ ናምበር ፎር። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ኤረይ ብሓበራ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ ብሓበራ፣ ናይ ርሑቕ ቀረባ ብሓበራ። ሰስኑ፣ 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 ሽሕን ዋልታን ኩኑ ኢሎም እዮም ኣቦታት ክምሕጽኑ። ዓንገቡ ሰስኑ፣ ተማሂርኩም ሃገር ኣሰልጥኑ ኢሎም እቲ ቀደም ክምሕጽኑ። ሰስኑ እሞ ሽሕን ዋልታን ኩኑ። ሰላም ደቂ ዓደይ ብሓበራ፣ ሰላም ሰላም ኣሕዋት ብሓበራ። ሰስኑ ለይኮኑ ኤሪትራ፣ መብጽዓ ነሐድስ ብሓበራ፣ ሽሕን ዋልታን ክንኮና ኤሪትራ። ሰላም ደቂ ዓደይ ብሓበራይ፣ ሰላም ደቂ ኤረይ ብሓበራ፣ ናይ ርሑቕ ቀረባ ብሓበራይ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ ብሓበራ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም ሰላም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስትና ሕጽርን ጽፍፍን ዝበለ መደብና መደብ ደቂ ሓደ ልቢ ሒዛትልኩም መጺኣ ዘላ። እንታይ እዮም ዝብሉ ኣቦታትና ኩሉ ግዜ፣ እቲ ኣዘራርባ ናይ ኣቦታትና ኩሉ ግዜ ብዙሕ ክብድ በለ እንድዩ፣ ንምትንታኑ የጸግም እዩ፣ ግን ብዓቕምና ፌክ ነብለሉ ስለ ዘለና ንኽመስሎ መሲልካ ንገሮ ዝብል ኣርእስቲ ኣለና ሎሚ። ንኽመስሎ ሲ መሲልካ ንገሮ ኣብ ዝብል ኣርእስቲ ኢና ክነምሲ። ከምቲ ልሙድ ሃይ በሉኒ፣ ኣነ ኸዓ ክቕበለኩም እየ። ካልኣይ ኩሉ ግዜ ባሕሪ ሓለዋ ኣትርር ኣብል፣ ገመድ ከዓ ኣይትርገፅ፣ ገመድ ምርጋፅ ኣይፍቀድኒን። ብዝኾነ ኩሉ ግዜ እቲ ፕሮግራምና ክጅምር ከሎ ክሳብ ዝጅምር ንዓኹም ዕድል እየ ድህበኩም። ምስ ጀመርና ግን ንዓይ ማለት እዩ። ምስ ጀመርና ንዓይ ጥራይ እዩ። ስሱዕ እየ በኣ። ድሕር ጀሚረ ዝኸልፈኒ ሰብ ኣይፈቱን እየ። ስለዚ ሃይ በሉኒ ኢኹም ከምቲ ልሙድ። ስጋብ ሃይ ትብሉኒ ግን ቅድም ቀዳድም ንዓኹም። ባርካ፣ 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 ባርካ። ጸላኢ ዘንፍል ዓበይቲ ኣኽራናታ፣ ሽሻይ ንስለስ ለምለም መሬታ፣ እግራ ንኸይትበር ሰውራ ክትልምእ፣ ናይ ተኹሲ ድምጺ ኣብ ምድሪ ዝፍለጥ፣ ምድሪ ደጋ ዝሰድድ፣ ኣግራባት ገሊሳ፣ መዕንገሪ ሓርማዝ ኣንበሳ። ጀራዲን ተኽረረት ምሳይ ኮታ፣ ሻዓሊ ጊድር ሩባ ባርካ፣ ግድ ዝብላዕ እንስሳ ዘገዳም፣ ግመል ብጋይት ንዋዓዳም፣ ጽንዶ ማዕድን ወርቂ ካብዛ፣ ገዛ ትደስ ዓበት ክሳብ ሻይ። ባርካ ሓንገ። ባርካ፣ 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 ሓርበኛው ቦታ። ጀራዲን ተኽረረት ምሳይ ኮታ፣ ሻዓሊ ጊድር ሩባ ባርካ፣ ግድ ዝብላዕ እንስሳ ዘገዳም፣ ግመል ብጋይት ንዋዓዳም፣ ጽንዶ ማዕድን ወርቂ ካብዛ፣ ገዛእቲ ዘስሓበት ክሳብ ግሸ። ባርካ ሓርበኛ። ባርካ፣ ባርካ፣ ባርካ ሓርበኛ ቦታ። ባርካ፣ ባርካ ሓርበኛ ቦታ። ስግዕር ወሓይዝ ይጋርሕ ስብሓታ፣ ተጸንፊቱ ይስተዩ ውሽጣ፣ ትግረ ኩናማ ባርያ ምስ ቤጃ፣ ሓቂፋ ተናቢ በኩራ ኣውራጃ፣ ንደገር ስውራ እምነት ሸኻ፣ ንልማድ ጀጋኑ ባርካ። መብራህቲ ሓርነታዊ ኲናት፣ መርኣያ ኤርትራዊ ጽንዓት፣ ሓንሳብ ምስ በልክዮም ወሲ ሻምላ፣ ትረፍረፉ ናብ ጉር ገብረ ሳላ፣ መቓብር ናይ ኩሎም ወረዳ፣ ሕጂ እውን በሊሕ ኢኸን ቀደምኪ። ባርካ ሓወይ፣ ባርካ፣ ባርካ፣ ለማሚ ኣልሃንታ ሱራና። ዓበይቲ ኻናታ ሽሻይ ምስ በሰሉ፣ እግራና ኸይትበር ሰውራ ዝሕልው፣ ናይ ታክሲ ድምፂ፣ ኣእምሮ ዝፈጥር፣ ምድሪ ደጋ ሰፊድ፣ ኣግራባት ለቢሳ፣ ንዕንድሪ ሓርማዝ ኣንበሳ። ጀራዲን ተኽረረት ምሳይ ኮታ፣ ሻዓሊ ጊድር ሩባ ባርካ፣ ግድ ዝብላዕ እንስሳ ዘገዳም፣ ግመል ብጋይት ንዋዓዳም፣ ጽንዶ ማዕድን ወርቂ ካብዛ፣ ገዛእቲ ዘስሓበት ክሳብ ግሸ። ባርካ ሓርበኛው ቦታ። ሕራይ እምበኣር ዘለኹም የለኹም መስለኒ። እቲ ርእስቲ እውን ሓፅር ዝበለ ስለ ዝኾነ ምናልባት ከብድ ክብል ይኽእል ይኸውን እዩ። ዝኾነ ባዕለይ ስለ ዘውፃእኽዎ ባዕለይ ክፍትነሉ እየ ማለት እዩ። ዮናስ ተኽላይ፣ ንመን ኢኻ ትፀርፍ ዘለኻ? ታታታታታታ። ዮናስ፣ እንታይ ኣነ ብዙሕ ምፅራፍ ኣይፈቱን እየ፣ ግን ከምዚ ክስቶ ትብለሲ ወዲ ሽሕ ሽንቲ ኢለካ ኣለኹ፣ ግን ንግዚኡ ካብዚ ከኣልየካ እየ። ንዓል ኣቦኽ። ሕጂ ከይድ ኣብቶም ትፃረፎም ገዛ ከይድካ ተፃረፍ፣ ኣብኡ ከይድካ ለምን ስገድ። ምስ መን ትፃረፍ ኣለኻ ከዓ ፍለጥ፣ ንዓል ኣቦኽ ጨናዊ። ሕራይ፣ ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ንምንታይ እየ ምፅኤ ዘለኹ መስለኩም? እዚ ንኽመስሎስ መሲልካ ንገሮ ዝብል ኣርእስቲ ኣሎ። ምናልባት ንሓደ ሰራቒ ክትብሎሲ፣ መሲልካ ኢኻ ትነግሮ። ኩሉ ግዜ ሰራቒ ኢልካ፣ ዋ፣ እታ ሰራቒ ካብ ትብሎስ እንታይ ኢኻ ትብሎ ነቲ ሰራቒ? እንታይ ትብሎ? ብኣዘራርባ ናትና ወይ ከዓ ብሂል ናትና ኣሎ ነናቱ። ሕጂ ኩሉ ግዜ ኣብ ምንታይ ኢና ተኲርና መስለኩም? ንኽመስሎ መሲልካ ንገሮ ንዝበሃል ሕጂ ቀንዲ ንኽመስሎ መሲልና ንነግሮ ሎሚ ምሸት ኣርእስትና ንማሕበር ለማኖ ትግራይ እዩ። ቋንቋ ትግራይ ትግርኝ እንታይ ማለት እዩ? ትግራይ ትግርኝ ሃገር ድዩ እዚ ትግራይ ትግርኝ ዝበሃል? ዋላ ብሄር ድዩ? ዞባ ድዩ? ኣነ ኣይተረዳእንን። ሕራይ ትግራይ ትበሃል ሓንቲ ዞባ ናይ ኢትዮጵያ ኣላ። እታ ትግርኝ ትበሃል ከ እንታይ ማለት እዩ? ትግርኝ ትበሃልሲ ዞባ ድዩ? ሃገር ድዩ? ብሄር ድዩ? ኣብዚኣ ምናልባት ኣፍልጦ ዘለዎ ሰብ ተሎ ትግርኝ ዝበሃል ኣነ ኣይፈልጦን እየ ብናተይ ወገን። ትግርኝ ትበሃል እንታይ ማለት እዩ? ኣብ ሃገር ኤርትራ ትግርኝ ዝበሃል የለን። ትግርኛ ዝበሃል ሓደ ብሄር ኣሎ። ካብዞም ኣብዚ ዘለዉ ትሽዓተ እዛ ብቀይሕ ተቆኒና ዘላ ትርእይዋ ዘለኹም ማማ ትግርኛ ትበሃል። ማማ ትግርኛ። እዘን ብድሕሪት ዘለዋ ገለ ማማ ትግረ እየን፣ ገለ ማማ ሕዳረብ እየን፣ ገለ ማማ ራሻይዳ እየን። ብሓፂሩ ወዘተ ተረፈ ማለት እዩ። እዛ ማማ ትግርኛ ትበሃል ኣላትና ንሕና ሓንቲ። ትግርኝ ዝበሃል ግን እንታይ እዩ? ትግራይ ከመይ ገይሩ ምስ ትግርኝ ክዋሰቡ? ትግርኝ ዝበሃል ኣብ ኢትዮጵያ ድዩ ዘሎሲ ዋላ ኣብ ኤሪትራ? ሕጂ እንታይ ንምባል እዮም ከምዚ ዓይነት ዝጥቀሙ ሜላታት ንሳቶም? እንታይ ንምባል? ሕጂ ነፍሲ ወከፍ ኩሉ ግዜ ኤርትራዊ ከም ሓደ ንእስ ዝበለ ወይ ከዓ ግን ኣገዳሲ ነገር መመሓላለፊ ክነመሓላልፎ ዘለና። ወዲ ሰብ ኣብ ክብርታቱ ክኣምን ኣሎ እንድሕር ኢልና፣ ክብርታት ወዲ ሰብ እንታይ እዩ? ሰብ ሓደ ክብሪ እዩ ዘለዎ። እሱ ኸዓ ሃገራዊ መንነት ጥራይ። ልዕሊ ሃገራዊ መንነት ኣብ ዓለም ከይዱ ዝሕተቶ ሕቶ የለን። ተኣሲርካ፣ ተመሪቕካ፣ ተመዝጊብካ፣ ዋላ ኣብ ሆቴል ክትሓትር ሃገራዊ መንነት ኢኻ ትሕተት ቅድም። ሃገራዊ መንነት ቀዳማይ ክብሪ ናይ ወዲ ሰብ እዩ ኣብዚ ዓለም። ብሃገራዊ መንነት ክትኸብር ትኽእል፣ ብሃገራዊ መንነት ከዓ ክትሓስር ትኽእል። ሃገራዊ መንነት ኣገዳሲ ስለ ዝኾነ እንታይ ኢኻ ትበሃል? ስምካ ጀሚላ ሓሜ፣ ስምኪ ጽገ ዓዲ ሓወሻ፣ መንነትኪ እያ ትብል ኣብ ትሕቲኡ ትመጽእ። እዚኣ እታ ክብሪ ናይ ወዲ ሰብ እያ። ኣብ ሃገራዊ መንነትካ ከም እንታይ እዮም ዝብልዎ፣ ሻሂ ብቐጠፍ ዘረባ ብሸጠፍ ዝበሃል፣ ንሃገራዊ መንነትካ ከዳኽም፣ ንሃገራዊ መንነትካ ከቃልል፣ ወይ ከዓ ንሃገራዊ መንነትካ ከዓ ከም ምሻሎ ከባላሹ ዝመጽእ እንታይ እዩ ሕጂ? ትግርኝ። ሕጂ ሓደ ሓደ ግዜ ኣሎ ኣብዚ ደቂ ማሕበር ለማኖ ትግራይ ከምዚ ሄኖክ ዝብሎ ዓሻሲ ሃገራዊ መንነት ኤርትራውሲ መንነት ዝመስሎ ኣሎ። እንታይ ደኣ እዩ ዝመስሎ? ሃገራዊ መንነት ትግርኛ ባ ኤርትራዊ ዝበሃል የለን። እንታይ እዮም ዝብሉ ኣቦታትና? እታ ጓላስ ሕርሲ ተላምዳ ነዲኣ ኢሎም። ትፈልጥዎ ዲኹም ከምዚ ዓይነት ምስላ? ምስላ ኣቦታትና ኣዝዩ ሓደገኛ እዩ፣ ግን ትርጉሙ እንድሕር ትፈልጦ ኮንካ ሓደ ዓቢ መጽሓፍ እዩ። እታ ጓላስ ነዲኣ ሕርሲ ተላምዳ። ዘመንያ ግርምቢጥሲ ማይ ንዓቐብ ዝበሃል ኣሎ። እቲ ማይ ካብ ላዕሊ እዩ ዝመጽእ፣ ኣብ ግርምቢጥ ግን ንላዕሊ ማለት እዩ፣ ሃፋ ንላዕሊ። ሕጂ ሃገራዊ መንነት ናይ ኤርትራ ብዶክተር ትግራዋይ ኣይምረቕ፣ ብዶክተር ኣምሓራይ ኣይምረቕ፣ ብኢንጂነር ትግራዋይ ኣይቅየስ፣ ብማሕበር ለማናይ ትግራይ ከዓ ኣይቅየርን እዩ። ሃገራዊ መንነት ኤርትራዊ ቅድሚ እቲ ተንቤን ዝበሃል ዘሎ ዓዲ እዩ ሃገራዊ መንነት ኣብ ኤርትራ ተሰሪቱ። ኣብ ዘመነ ሙሴ ባሕሪ ኤርትራ ዝበሃል ወዮ ትግራዋይ ደኣ በየን ክፈልጦ እምበር ቅድሚ ልደተ ክርስቶስ። ፈርዖን ምስ ሰራዊቱ ኣበይ ይጠፊኡ? ኣብ ባሕሪ ኤርትራ ይጠፊኡ። እታ ኤርትራ ናይ መን እያ? ናይ ተንቤን? ናይ ዓድዋ? ወይ ናይ ኢትዮጵያ? ንግስነት ኣኽሱም ክብሉ ከለዉ፣ ኣኽሱም ንግስነት ምናልባት ኩሉ ግዜ ንግስነት ክመጽእ ከሎ ብባሕሪ እዩ ዝመጽእ። ብባሕሪ ናይ መን ረጊጹ እዩ መጺኡ? ብባሕሪ ናይ ሱዳን ዋላ ናይ መን ንብሎ? ናይ ኬንያ? ንግስነት ኣኽሱም ቅድም ብንግስነት ኣዱሊስ ገይሩ እዩ ዝመጽእ። ኣዱሊስ ሓደ ምዕባለ መሰረት ናይ ኣህጉር ኣፍሪቃ እዩ ንመጀመርያ ግዜ። ዋላ ሃይማኖት ክስፋሕፋሕ ከሎ፣ ዋላ ምዕባለ ናይ ደቂ ሰባት ክስፋሕፋሕ ከሎ፣ ኩሉ ግዜ ብሃገረ ቀይሕ ባሕሪ ኣዱሊስ ዝበሃል እዩ። ኣዱሊስ ምዕባለ መሰረት ናይ ኣህጉር ኣፍሪቃ እዩ እምበር ናይ ኤርትራ ጥራይ እውን ኣይኮነን። ብኣፍሪቃ መጺኡ ኩሉ ግዜ ናበይ? ብባሕሪ መጺኡ ናብ ኣፍሪቃ። ጃባ ሃይማኖት ክመጽእ ከሎ ሕጂ ካብ ስግር ባሕሪ መጺኡ እንድሕር ክንብል ኮይና፣ ንኣብነት ሓደ ምስሊም ንበሎ። ክርስትና ንበሎ። ክርስትና ክመጽእ ከሎ ካብ በዓል ግብጺ፣ ካብ በዓል እስራኤል ክስፋሕፋሕ ከሎ ቅድም ብባሕሪ ገይሩ እዩ መጺኡ ናብ ኤሪትራ። ኣብ ኤሪትራ ክርስትና ደሓን ኣብቲ ውሽጢ ኣትየ ክዛረብ ኣይደልን እየ። ኣብኡ ክርስትና ተሰቢኹ፣ ኣብኡ ከዓ ክርስትና ቋንቋ ግእዝ መጺኡ፣ ካብ ትግርኛ፣ ካብ ግእዝ ዝመጽእ ከዓ ረኺበ ማለት እዩ። ትግርኛ ማለት ረኺበ ማለት እዩ። ቋንቋ ትግርኛ ማለት ቃል ብቃሉ ረኺበ ማለት እዩ። ካብ ግእዝ ዝወፀ ከዓ ካልእ ቋንቋ ረኺበ ዝብል ቋንቋ እዩ ግእዝ ትግርኛ ማለት እዩ። ብሓፂሩ ቃል ብቃል ትግርኛ እንታይ ማለት ረኺበ ዝብል እዩ። ካብ ግእዝ ዝወፀ እዩ። ሕጂ ቋንቋ ግእዝ ኣብ ኤሪትራ ንክንደይ ኣሽሓት ዓመታት ሰሪሑ እዩ ቅድሚ ልደተ ክርስቶስ? ክንደይ ኣሽሓት ዓመት ሰሪሑ እዩ? እዚ ቋንቋ ግእዝ ስጋዕ ሕጂ ዘይመሃመነ ዘሎ ብሄረ ትግረ ኮፈሌካ እንድሕር ትብል ኮንካ፣ ብግእዝ እንታይ ትብል ኣለኻ? ዓጀ ክትብል ከለኻ እንታይ ኢኻ ትብል? ብዙሕ ነገር ኣሎ ብሓፂሩ ኣብ ትግረ ምስቲ ናይ ቋንቋ ግእዝ ዝመሳሰል ማለት እዩ። ሕጂ ኣብዚ ዝመሳሰል ንሕና ደቀባት ቋንቋ ናይ ግእዝ መሰረታውያን ንሕና ኢና። ቋንቋ ናይ ምዕባለ መሰረታውያን ሰብ ኣድሊስ ንሕና ኢና። ቋንቋ ሃይማኖት መሰረታዊ ምዕባለ ንሕና ኢና። እቲ ዝበዝሐ ናይ ዓስከሬን ዝተረኸበሉ ኸዓ መበቆል ናይ ወዲ ሰብካ ኣብ ገማግም ቀይሕ ባሕሪ እዩ። ዝገርመኩም ኣብ ዓንተወ ይርኢ ነይረ ኣብዚ ገጻት ፌስቡክ፣ ኣብ ዓለም ከም ኢትዮጵያዊ ሓሳዊ የለን፣ ብፍላይ ከም ትግራዋይ። ካልኣይ ደረጃ ኣምሓራይ፣ ሓሳዊ ኣምሓራይ ከዓ። ኣብ ኤሪትራ ቅድሚ 3 ሚልዮን ዓመት ተረኺቡ ተባሂሎም ሲ 3.8 ሚልዮን ወሲኾም ላሕጅረይ። ኣብ ሓደ ዓመት ሲ 8 ሚልዮን ሓሲሮም። ሕጂ ኩሉ ግዜ እንታይ እዩ እዚ ትግራዋይ ዝበሃል ወይ ኢትዮጵያ ዝበሃል መዓዝ ተመስሪቱ? ኢትዮጵያ ብኸመይ ቆይማ? ነዚ ዝፈልጥ ትግራዋይ ይኹን ኢትዮጵያዊ ዝኾነ የለን። ኩሉ ናይ ሓሶት መጽሓፍቲ ግን ከም ጽንጽዋይ ኣምሲልካ ዝተጻሕፈ፣ ሕጂ ከምዚ በዓል ገረ ኪዳን ዶ ገለ መለ ዝጽሕፎ ሕጂ መጽሓፍ ኢሉ ደንብቦ ሰብ ኣሎ። ሕጂ ተቐሚጡ ተጸኒሑ ግን ኣብቲ ካልእ ንግስነት ከም ታሪኽ ተሰኒዱ ጸኒሑ እዩ ዝበሃል። መጀመርያ ምዕባለ መሰረት ናይ ሃጉር ኣፍሪቃ ኣዱሊስ እዩ። ኣዱሊስ፣ ድሕሪ ኣዱሊስ እዩ እዚ ደሓር ምስፍሕፋሕ ናይ ንግስነት ኣኽሱም ክንግደም ተባሂሉ ዝጽዋዕ ማለት እዩ። እዚ ሕጂ ትግራይ ትግርኚ ዝበሃል ዘሎ ብቅርጺ መሬት እዩ ተፈላልዩ። ትግርኚ ሓደ ንመጀመርያ ትግርኛ ትፈልጦ ነገር እዩ። ትግራይ እንድሕር ኮይኑ ትግራይ ኣብ ሓንቲ ክልል መበል 13 ሰሜን ኢትዮጵያ ትርከብ ወይ ከዓ ደቡብ ኤርትራ ትርከብ ሓንቲ ትግራይ ትበሃል ሃገር፣ ኩዒትካ ማይ ዘይትወፅእ፣ ዘሪእኻ እኽሊ ዘይትበቁል ትግራይ ትበሃል ኣላ። እዚ ነፍሲ ወከፍ ዝፈልጦ እዩ። ትግራዋይ ዝሓደሮ መሬት እንታይ ይገብር? ኩሉ ግዜ ነቒፁ እዩ ዝሓድር። ብባህሪኡ ማይ ክበካ ክእል እያ፣ ዋላ ካብቶም ዓበይቲ ተለኹም። እዚ ከባቢ ኩሉ እዚ ከባቢ ናይ ገምሃሎ ንበሎ ዋላ ባድመ ኩሉ ነታ ማይ ዝነበረ ኩሉ ትግራዋይ ምስ ሓዞ ኩሉ ነቒፁ። ማይ ደሊኻ ዘይትረኽበሉ ሰዓት በፂሑ። ሕጂ ኣብቲ ውሽጢ ፍልስፍና ናይ ሃይማኖት ክኣቱ የለን። ኣብ ሃይማኖት ምሳና ዝመሳሰል ኣብ ኢትዮጵያ የለን፣ ብፍላይ ኣብ ትግራይ ንዓና ዝመሳሰል ሃይማኖት የለን። ኩሉ ግዜ ዝዛረበሉ እየ። ሕጂ እቲ ትግርኛ ዝበሃል ናቶም ከማን ትግርኛ ትግራይ ዝብሉ፣ ሕጂ ትግርኛ ዝበሃል ቋንቋ ኣሎ ድዩ ኣብ ኢትዮጵያ? የለን። ኣሎ ድብለኒ ሰብ ዋላ ሓንቲ ኣነ ማይ ክበኽል እዩ። ኣሎ ዝብለኒ ሰብ የለን። ትግርኛ ዝበሃል ኣብ ቋንቋ ኢትዮጵያ የለን። እታ ትግርኛ ልግብጋብ ስለ ዝኾነት ኣብ ዘመነ ዓድዋ ጠቕላላ ትግርኛ ዝበሃል ኣብ ኢትዮጵያ የለን። ቤት ጽሕፈቶም ኣምሓርኛ እዩ፣ ሆቴሎም ብኣምሓርኛ እዩ፣ ሓላው ቡምባ ማይ ብኣምሓርኛ እዩ ዝዛረብ፣ ለማናይ ብኣምሓርኛ እዩ ዝዛረብ። እታ ቀዳመይቲ ምዕባለ ስርቂ፣ እታ ሰራቂ ከማን ኣምሓርኛ እዩ ዝዛረብ። እዚ ኩሉ እዚ ሕጂ ትግርኛ ኢና ዝብሉኻ ከማን ንዓና ዝመሳሰል ትግርኛ ስትረፍ ንሳቶም ዝሕበንሉ ቋንቋ እውን የብሎምን። ድሕፍሮም ቋንቋ ስለ ዝኾነ ግን ኩሉ ኦፊሻል ቋንቋ ኣብ ኢትዮጵያ ኣምሓርኛ ተቐይሩ። እታ ትግራይ ትበሃል ሕጂ ትግርኛ ክትዛረብ ዝኽእሎ ኣይድልን፣ ሕፍሮ እዩ። ምኽንያቱ ዋላ እታ ትግርኛ ትበሃል እውን ኣርእስቲ የብላን። ሕጂ ትግራይ ትግርኛ ኣሕዋት ኢና ንዝበሃል ግን ኩሉ ግዜ ሕጂ ነቲ ንኽመስሎስ መሲልካ ንገሮ ክንነግሮም ስለ ዝደለና እዩ። ትግርኚ ዝበሃል ኣወል ንሕና ኣይንፈልጦን ኢና። ትግርኚ ዝበሃል ከ የለን ኣብ ዓለም ሙሉእ። ትግራይ ዝብል ሓንቲ ዞባ ናይ ኢትዮጵያ ኣላ። ትግርኛ ዝበሃል ከ ናትና ብሄረ ትግርኛ ዝበሃል ኤርትራውያን ኣለና። ካብዚኦም ኣብዚ ዘለዉ እዛ ተቆኒና ደላ ቀይሕ ማለት እዩ። ንዓይ ትመስል ተቆኒና ደላ። ካልእ ካልእ ልውየት ተኸድና ኣለዋ። ካልእ ከዓ ካልእ ካልእ ትርእይዎም ዘለኹ ማለት እዩ። እዚኦም ሕጂ እዚኦም ብሄራት ናይ ኤርትራ፣ ትግረ፣ ትግርኛ፣ ሕዳረብ፣ ሳሆ፣ ዓፋር፣ ብሌን ወዘተረፈ ብሓፂሩ ትሽዓተ እዮም። እዚኦም ዋናታት ናይዚ ሃገር እዮም። እዚኦም ካብዚኦም ንምናልባት ንልቢ ክኾኖ ምናልባት ሕጂ መበቆል ናይዚኦም ኦሪጂን ናይዚኦም መበቆሎም እዞም ክልተ ታሕቲ ዘለዉ ኩናማን ናራን እዮም። ኩናማን ናራን መበቆል ናይቲ ሃገር እዮም። እቶም ሑር ደቂ ሃገር ማለት እዩ። ነዞም ሑር ደቂ ሃገር ከጥፍእ ዘመነ ፍልስፍና ናይ ትግራይ ወለካ ነገስታት ናይ ትግራይ ኣብ ዘርኢ ምፅናት ቀሪቦም ነይሮም። ብፍላይ ብሄረ ናራ ኣብ ዘርኢ ምፅናት ብምቕታል ብምዝማት ጥራይ እዮም ዘትረፍዎም። ኣብ ኣግነት ክሰፍሩ ዝገበርዎም ንሳቶም እዮም። ቅድም ነገስታት ናይ ትግራይ እዮም። እዚኦም ንምንታይ እዮም ዝጥቀሙሉ ነገስታት ናይ ትግራይ ግን? እዚ ፍልስፍና ናቶም ካብ ቀደም ናይ ኣባሓጎታቶም ይጥቀሙሉ። እቲ ኦሪጂን ናብ ኤርትራ ዘሎ ሕጂ ክተጥፍኦ ኣለካ፣ ብፍላይ ምስልምና ሃይማኖት ዘሎ። ንምንታይ እዩ እዚ ኩሉ እዚ? እዚ እታ ዓባይ ትግራይ ትብል ሕልሚ ኩሉ ግዜ። ምክንያቱ ንሕና ባሕሪ የብልናን፣ ንሕና ጸጋ ናይ መሬት የብልናን። ኣምሓሩ ከዓ ትግሬ ቅማል ኣቢሎም እዮም ዝረግፁና፣ ኦሮሞ ከምኡ ኢሎም እዮም ትግሬ ቅማል ኢሎም ዝረግፁና። ስለዚ ህይወት የለን። ኩሉ ግዜ ምስ ኤርትራዊ ከዓ ሓቢርካ ምንባር ከዓ የለን። ብርከ ኣይንራኸብን ኢና። እንታይ እዮም ክገብሩ ሶም? ሓደ ጓሳ መፅእ ቁሩብ ምዕብል ቋንቋ ቁሩብ ተይሕዝ፣ ካብቲ ያሕዝ፣ ካብቲ ያሕዝ። እዘን ኣብ ሓደ ሓደ ትግርኛ ዝዛረባ ዝፅሕፋ ካብዚ ናትና ዝተሰርቀ እዩ። ኣነ ደብረፅዮን ሲ ሰረቕቲ ምዃኖም እንታይ እንድሕር ሪኢኹሞ? ዝተኸበርኩም ዝተኸበርክን ይበሃል። ሕጂ ለንቀነ ሪኢኹሞ ቀይርኩም ዝኸበርኩም ዝኸበርክንን ካብዚ ሕጂ ንሕና ዝመሃሮ ዘለና ሕጂ ከም ሕጊ ከጽድቕዎ ደልዩ ሕጂ ነቲ ትግርኛ ናትና እዩ ዘብል። ዝተኸበርክን ዝተኸበርኩም እዩ። ዝተኸበርክን ዝተኸበርኩም እቲ ትግርኛ ዝበሃል የለን ከምዚ ምስራሕ። ሕጂ ንኸመስሎም መሲልና ክንነግሮም ዘለና ግን ትግራይ ትግርኛ ዝበሃል ሃገር የለ፣ ዞባ የለ፣ ብሄር የለ። እዚ ፍልስፍና ናይዚ ቀደም ዝጠፈሹ ናይ ማሕበር ለማኖ ትግራይ ኩሉ ግዜ ኣእምሮኣ ዝሰሓተት እንታይ እያ ትገብር? ኣብቲ ቅድሚኣ ዘሎ ኣይትርእን እያ። ከልቢ እንድሕር ዓፅሚ ሒዙ ከምዚ ገይሩ በቲ ማይ እንዳኸደ ከሎስ ነቲ ፅላለት ሪኦ ዓብዪ ኣብቲ ፅላለት ነዚ ገዲፉስ ናብቲ ቃላይ ይኣቱ። ትግራዋይ ከምኡ እዩ። ትግራዋይ ኣብ ዓለም ዝተረግመ ብሄር እዩ። እቲ ትግራዋይ ዝበሃል ኣብ ኢትዮጵያ ማለት እዩ። ሕጂ ኩሎም ኣብ ኢትዮጵያ ምዕባለ ዘሎ ገለመለ ከይመስለኩም፣ ሃብታምን ድኻን ኣብ ኢትዮጵያ፣ ኬንያ፣ ብሓፂሩ ኣብ ኣህጉር ኣፍሪቃ ሰማይን ምድርን እዩ። ጫማ ዝበሃል ስጋዕ ሕጂ ዘይፈልጥ ኣብ ኣህጉር ኢትዮጵያ ኣሎ። ክዳን ዝበሃል ኣብ ኢትዮጵያ ክሳዕ ሕጂ ዘይፈልጥ ብሄር ኣሎ። ክዳን ኣብ በረኻ ቆፅሊ ዝነብሩ ናይ ሰብሲ ጥራይ ከም ሰብሲ ጥራሕ ነብሶም ዝኸዱ እየ ዝብለኩም ዘለኹ ናይ በረኻ። ሕጂ እታ ኢትዮጵያ ትበሃል 110 ሚልዮን ንብል ንዕኦም ፀዊርካ ቀለ ቆፂርካ እዩ መብዛሕትኡ። ሕጂ ዋና ዘሎ ሃገር እንታይ ኢኻ ክትገብር ዘለካ? ነቲ ዘይማዕበለ ሕብረተሰብ ኢኻ ቅድም ክተማዕብል ዘለካ። እቲ ዘይማዕበለ ሕብረተሰብ እናቐተልካ ንዑ፣ ንዑ እንዳጥፋእኻ፣ ንዑ እንዳዳኸምካ ትሰርቆ፣ ንፀዓዱ ትህቦም፣ ናብኡ ፀዓዱ ትወስዶም። እዚኦም እዮም ዝመስሉ ኣሕዋትና፣ ናብዚ ከዓ ቱሪዝም ኢልካ ትወስዶም። ከምዚ እናገበረ ሕጂ እቲ ንግስነት ናይ ኢትዮጵያ ካብ ቀደሙ ኩሉ ግሻዕ ምዉት እዩ። ሃይለ ስላሴ ብጥንቁልና ከልቢ ከይዱ ነይሩ። እዚ መንግስቱ ሃይለ ማርያም ዝረኣኹሞ ብሓይሊ ናይ ኣሜሪካን ናይ ገለን ምዕራባውያን ቢዕቢዕ እንዳበለ ብዘይካ ምቕታል ምሕራድ ካልእ ዘይብሉ ንክመርሕ ኣይኮነ። መንግስቱ ሃይለ ማርያም ሰለስተ ኣድጊ ይሕልን እዩ። ቢዕቢዕ ጥራይ ድብል እሱ። ሕጂ ብድሕሪኡ ዝመፀ እዚ ስርዓት ናይ መለስ ዝኸፍአ ደስካሕካሕ ኣብ ዓለም ግዝኣት ስርዓት ናይ መለስ እዩ። መለስ ምናልባት ምስ ገሸ ዘይተመልሰ ብስንባደ ዝሞተ እዩ። ብስንባደ ዝሞተ እዩ። እዚ ከዓ ባህሪኦም እዩ ብስንባደ ክሞቱ። እዚ ሃፀይ ስዋዞ ሃፀይ መለለይ ክትብልዎ ዶ በዚ ኩናት ናይ መተማ ምስ ከደ ተሓኒቑ ዝሞተ እዩ። በዓል ቁስ ተሓኒቑ ህይወቱ ጥፊኡ ኣብቲ ኩናት በርቲዕዎ። ሓደ ጅግና ተጋዳላይ ኣብ ፅንኩር ኩነታት ባዕሉ ህይወቱ ከጥፍእ ገለመለ ከይተማረኸ ኣብኡ ምሽሙሻት እዮም። ኣብ ጭንቀት ክፃወሩ ይክእሉን እዮም፣ ኣብ ሽግር ክፃወሩ ይክእሉን እዮም፣ ንሽግር ክሓልፍዎ ይክእሉን እዮም። ኩሉ ኣብ ኢትዮጵያ ዘሎ ፎርጅት እዩ ታሪክ ኣሎ ዝመስሎ ሰብ ኣሎ። ከምዚ ኢዶ፣ ከምዚ ኢዶ፣ ናይ ከምዚ ዝነበረ፣ ከምዚ ዕላል ምሽ ኣሎ፣ ዘይገበርካዮ ስኢልካ ምግባር፣ ዘይገበርካዮ፣ ዘይሰራሕካዮ። እዚ ሕጂ ኩሉ ግዜ ዝተጋነነ ጥራይ እዩ ኣብ እንታይ ይበሃል። ሕጂ እንታይ ክገብሩ ደልዩ መስለኩም? ሕጂ እቲ ናይ መወዳእታ ተሓኒቖም እንድዮም። ከም ዘመነ ኣፈራርሳ ስልጣነ ትግራይ ኣብ ዓለም ምሉእ ተራእዩ ኣይፈልጥን እዩ። ኣነ እምባገነን ሓይሊ እየ ኢሉ ንኢትዮጵያ ምሉእ ቢዕቢዕ እንዳበለ ከሎ፣ ዋ፣ ንስኻ ደኣ ሰብ ዲኻ? እንታይ ደኣ ሞይትካ እንዲኻ? ኣይሞትኩን፣ እሞ ጌም ኦቨር ኢለካ ኣለኹ ኢልዎ። እንታይ እዩ ጌም ኦቨር ዝብል በሃላት? እንታይ ከመይ ዝበልዎ ሰብኣይ እዩ? እታ ስቕ ኢሎም እዮም፣ ኣታ ጌም ኦቨር እንታይ ማለት እዩ? ስቕ ኢልካ እዩዋ። እንታይ ኮንና ኢና ኻ ተጋሩ? ደሓር ንፅባሕ ኣይተረኻይስ ጌም ኢዝ ኦቨር። የቀን ህዝቦች ተባሂሎም ኳሾ። ዋ፣ ሓቂ እዩ ግዲ፣ እማኑ እዩ ግዲ። የለና እንዲና። እቲ ሓደ ነፋሪት ሰሪቑ፣ እቲ 1 ሚልዮን ገንዘብ ሰሪቑ፣ እቲ ሓደ ገዛ ሰሪቑ፣ እቲ ሓደ ሰብ ኣብ ገዛ ዓፅዮ ውልድ፣ ሰብ ኣብ ገዛ ይቐትል ይሓርድ፣ ሰብ ኣብ ገለ እንዳቡን ይኣቱ፣ ነቲ ሓደ የለ። ሰብ ነይርዋ እዛ ሃገር ኣይነበራን። እንታይ ደኣ ከምቲ ሱቕ ኢልካ ኩሉ ግዜ ብሃሰሰ ለባም ክኽየድ ዝጸንሐ ምዕራባውያን ካብ ድሕሪት ኮይኖም ቁሩብ ኣጆኹም ናትኩም እንዳልካ ዓመተ ምህረት ዝሓለፈ ስርናይ፣ እቲ ዝበዝሐ ዓመተ ምህረት ዝሓለፈ ስርናይን ዘይትን ንትግራይ ድኸይድ። ንህዝቢ ትግራይ እኮ ሓለፋ ኢና ንገብረሉ ዘለና ውሱር። ንህዝብኻ ስራሕ ተልምዶ። የለን ግን ትግራይ ኣብ ለመና እዮም ኣድሂቦሞ። ነቲ ዓመተ ምህረቱ ዝሓለፈ ከምዚ ዝበልኩኹም ስርናይ ብልዕ ተቢላ ትግራወይቲ ኣብ ዓመት ሰለስተ ግዜ ምውላድ ስርሓ እዩ። ስቕ ኢላ ጥራሕ ትውልድ። 10 ሚልዮን በፂሕና። ሕጂ ኣብዚ ፀብፃብ ናቶም ክፍለዩ ከለዉ ክንደይ 30 ሚልዮን በፂሕና ኢሎም ኣቕሪቦም ኣለዉ። ኣብ 91 7 ሚልዮን ነይሮም ተጋሩ። ኣብ 2019 ሲ 30 ሚልዮን። እሞ ኣብ ዓመት ሰለስተ ድበልኩስ ኣነ እየ ተጋግየ። 30 ክብል እየ ማለት እዩ። ዜሮ ወስኹላ። ኣብ ዓመት 30 እያ ክትወልድ ማለት እዩ። ምኽንያቱ ትግራዋይ ኩሉ ግዜ ንሓሶት ኢሉ ዝተፈጥረ እዩ። ንሓሶት ኢሉ ዝተፈጥረ ከዓ ንዓና እንታይ እዩ ዝጥቀመልና? ትግራይ ትግርኝ፣ ትግራይ ትግርኝ፣ ትግርኝ ዝበሃል ቋንቋ ኣይኮነ፣ ዞባ ኣይኮነ፣ ሃገር ኣይኮነ። ብመሰረቱ ትግርኝ ዝበሃል የለን። ንሕና ብመሰረቱ ክንፈልጦ ዘለና ንሕና ኤሪትራውያን ኢና። ሃገራዊ መንነትና ከዓ ንዓና ህይወትና ትንፋስና እዩ። ሃገራዊ መንነትና ከዓ ትንፋስን ህይወትን ከፊልና ኢና ኣምፂናዮ። ዝኾነ ይኹን ብሃገራዊ መንነት ሸለል ዝብል ሰብ ንነብሱ ጥራይ ዝፃወተሉ፣ ዓሻ ጥራይ። ሃገራዊ መንነቱ ዘየኽብር ኤርትራዊ ተሎ ደንቆሮ ንርእሱ እዩ ጥራይ ዝጉዳእ። ንዓይ ኢሉ፣ ንሓደ ፕሬዚደንት ኢሉ፣ ንሓደ ጀነራል ኢሉ፣ ንሓደ ሚኒስተር ኢሉ ሃገራዊ መንነቱ ንዓኻ። ኣነ ነዞም ኣብዚ ዘለኹም ንኣብነት ኤሪ ስዊዝ፣ ኣልሜስ ንበሎም፣ ወላ መብራት ሃይለ ንበሎም፣ ሃገራዊ መንነት ንዕኦም ቅድም እንተኽቢሮም እዩ ኣነ ካብ ሃገራዊ መንነት ዘኽብሮም። ስለዚ ሃገራዊ መንነት ኣብ ኣሜሪካ ከይዱ የኽብሮም፣ ኣብ ኤውሮጳ ከይዱ የኽብሮም፣ ኣብ ኣፍሪቃ ከይዱ የኽብሮም። ሃገራዊ መንነት እስራኤላዊ ኢልኩም ሕተቱ ሕጂ። እስራኤላዊ ካልኣይ ዜግነት ኣይወስድን እዩ። ብሃገራዊ መንነት እዩ ዝነብር። ትዝገርመኩም ዋላ በዘን ናይ ምዕራባውያን ኣይሸክዕን እዩ። እስራኤላዊ ኣብ ዝኾነ ይንበር ካልኣይ ዜጋ ናሽናሊቲ ኣይወስድን እዩ። ካልኣይ ዜጋ ማለት ሲ መንነት ዘይኮነሲ ዜግነት ማለት እዩ። ዜግነት ኣይወስድን እዩ። ኣብ ኣሜሪካ ከይዱ ዜግነት ኣይወስድ፣ ኣብ ኤውሮጳ መፂኡ ዜግነት ኣይወስድን። ብሃገራዊ መንነት እዩ እስራኤላዊ ዝነብር። ፓስፖርቱ ብናይ ዓዶም ገይሮም ዝነብሩ። ዝኾነ እስራኤላዊ ግን ፓስፖርቱ ክወሃብ ተኮይኑ ቅድም ሃገራዊ ግቡእ እዩ ዝገብር፣ ዋላ ኣብ ደገ ይንበር። ብሃገራዊ መንነቱ ክቡር ኣብ ኩሉ ዓለም እንተሪእምካ እስራኤላዊ። ዋጋ ግን ከፊሉሉ እስራኤላዊ። ንሕና ዝተቐተልናዮም እስራኤላውያን ተቐተልናዮም፣ ተቐተልዎም በበይኑ። ኣብ ሓደ መዓልቲ 1 ሚልዮን ዝፀነቱ እስራኤላውያን እዮም ሂትለር። ሕጂ እስራኤላውያን ግን ንምንታይ እዮም ኣብዚ ደረጃ ዝበፂሖም? ንሽግሮም ስለ ዝተምሃሩሉ እዮም። ንሃገራዊ መንነቶም ከዓ ስለ ዘኽበሩ እዮም። ዘመድ ፍልስጤም ከም ዘይብሎም፣ ዘመድ ሓማስ ከም ዘይብሎም፣ ዘመድ ብጀካ ብሰማይ ብምድሪ ከም ዘይብሎም እስራኤላውያን ኣዳዕዲዖም ይፈልጡ እዮም። ምኽንያቱ እቲ ቀዳማይ ፕሬዚደንት ናቶም ኣብዚ ንክበፅሑ ዝገበሮም ሲ ዓረብ ቀትሉና፣ ዓረብ ወ ዓረብ ቀትሉና እዮም ኢልዎም። ዓረብ ክምሕሩና እዮም ኢሉ ዝኾነ እስራኤላዊ ከይምሕር ኢሎም። ንሕና ከዓ ኣይንምሕሮም ኢና ኢሉ። ንዓረብ ንሕና ኣይንምሕሮም ኢና ኢሎም። እሶም ኣይፈትውና እዮም፣ ንሕና ከዓ ንዓረብ ኣይንፈቱን ኢና ኢሎም። ስለዚ ዓረብ ክቀትሉና ግድን እዩ፣ ንሕና ከዓ ንቀትሎም ኢና ኢሎም። ስለዚ ዓረብ ፈታዊ ከም ዘይብሎም ብዘይካ ብኣላህ ብሰማይ ማለት እዩ፣ ብምድሪ ፈታዊ ከም ዘይብሎም ፕሬዚደንት ናቶም እንዳምሃረ የዕቢዎም። እዚ ፕሬዚደንት እዚ ግን ክንደይ ከርተት ኢሉ እዩ ኣብ ፍልስጤም ክንደይ ዓመት ተሰዲዱ፣ ድሕሪኡ ንኣሜሪካ ተሰዲዱ፣ ኣብ ኣሜሪካ ከይዱ ግን ጉዳይ ሃገሩ ለይትን ቀትሪ እንዳጎስጎሰ ድሕሪ ክንደይ ዓመት ንስደት ተመሊሱ ግን ቀዳማይ ሚኒስተር ናይቲ ሃገር ኮይኑ ማለት እዩ። ናብዚ ሃገራዊ መንነት ነዚ እስራኤላዊ ብዘይካ ሃገራዊ መንነት ካልእ ክብሪ ከም ዘይብሉ ግን ከም ሕጊ ኣጽዲቕዎ ኮይኑ። ሃገራዊ መንነት እስራኤላዊ ክቡር እዩ። ብሃገራዊ መንነት እዩ ኣብ ኣሜሪካ ዝነብር። ብዜግነት ኣይነብርን እዩ። ዜግነት ናይ ኣሜሪካ ወረቐት እዩ፣ ከም ዝቕደድ ዝፈልጦ እዩ። ምናልባት ኣብዚ ሕጂ እንታይ ኣሎ፣ ሓደ ሓደ ግዜ ኤርትራውያን ኣለዉ፣ ኣነ እኮ ናሽናሊቲ ወሲደ እየ፣ ካልኣይ ዜጋ እኮ እየ፣ ኣነ እንግሊዛዊ ቢለ፣ ካልኣይ ዜጋ እኮ ኣሜሪካዊ ቢለ፣ ኣነ እኮ እንታይ ገድሽና፣ ኣነ እኮ እንግሊዝ እየ ክነብር፣ ኣሜሪካ ክነብር። ሃገራዊ መንነት ኣይኮነን እዚ። ዜግነት እዩ። ዜግነት እንታይ እዩ? ወረቐት ማለት። መንበሪ ናይቲ ዓዲ ሲ በቲ ዝነበርካዮ ሲ ጠባይካ ጥዑም እዩ እሞ ምሳና ክትነብር ሲ ተፈቒድካ እዩ። እንድሕር ካብ ጠባይካ ጉዲልካ ኸዓ ነታ ወረቐትካ ሕድድ ኣቢልና ኣብ ገጽና ክንጸፍዓካ ኢና። ጸፊዕና ኸዓ ናብታ ደለኻዮ ሃገር ክንሰደካ ኢና። እዚኣ ሕጂ ከምኣ ምዃና ሰብ ብዙሕ ኣይፈልጥን እዩ። ሃገራዊ መንነት ናተይ ልዕሊ ማንም ኣብቲ ዝነብረሉ ዘለኹ ኣነ ከኽብሮ ኣለኒ። ሃገራዊ መንነት ናይ ኤርትራ ዝኾነ ሰብ ብትካቦ ዝመፀ ሰብ ዝመስሎ ከይህሉ። ሃገራዊ መንነት ናትና እቲ ሰብ ተፃሒፉ ብደም እዩ። 119,000 ተኸፊሎምሉ እዮም ነቲ ደም። እዚ ኩሉ ቀለም ክፀሓፍ ከሎ መንነትካ ኣሜሪካዊ ዝሓኸኽዎ፣ ኢትዮጵያውያን ዝሓኸኽዎ መንነትካ ክትሕከኽ ኢሎም ለይትን ቀትርን ደምካ ድፋጫኻ ክሰትዩ ለይትን ቀትርን ኣጥባት ኣዴታትና ዝቆረፁ ኩሉ ግዜ እዚ ሕጂ ንሃገራዊ መንነት ንኽብል እዩ። እዚ ኩሉ ተሰዊኡ ኣብ ሳሕል። እዚ ኩሉ ማርያም ግንቢ ምስጢር ዓዱ ክሒብ ሃገራዊ መንነቱ ከይጠፍእ ከይሃስስ ለይትን ቀትርን ኣቦታትና ከምዚ ናይዚ ሕጂ ኮነ ኣብ ኣሜሪካ ከይድካ ብማዕኮርካ ቦሸሽ ኤርትራ ደኣ ከምዚ እንድያ መንግስቲ ደኣ ከምዚ እንድያ ኣብ ካናዳ ከይድካ ኤርትራ ደኣ ከምዚ እንድያ መንግስቲ ከምኡ ይኮነን ኣቦታትና ኣብ ማርያም ግቢ ፅፍሮም እንዳተነቕሉ ንሃገራዊ መንነቶም ምስጢር ሃገራውነቶምን ከይህቡ ክሳዶም ቁረፁ ነይሮም። ኩሎም ዘንጠልጠል እዮም ዘለዉ ምስጢር ሃገር እምበር ገበን የብሎም፣ ዝገበርዎ ነገር የብሎም። ምስጢሮም ዎ ምስ መንግስቶም ይራኸቡ፣ ምስቲ በረኻ ዘለዎ ደቆም እንድዮም፣ ኣቦታቶም እንድዮም። ብፅፍሮም እንዳተነቐሉ ግን ምስጢር ሃገር የሕሊፉ ድሃብ ኤርትራዊ ርኢና ኣይንፈልጥን። ማህፀና እንዳተቆርፀት ኤርትራዊት ኣደ ማህፀና እንዳተተኮሰት ምስጢር ዓዳ ኣሕሊፋ ኣይትህብን እያ። እስራኤላዊ ከምኡ እዩ። ኣቦታትና እስራኤል ድዮም? እወ። ንሕና ኸ እንታይ ኢና? ደቂ እስራኤል ክንከውን እዩ ዘለና። እዚ ግዴታና እዩ። ሃገራዊ መንነት ኤርትራዊ ንዓኻ ደምካ፣ ትንፋስካ፣ ርሑኻ፣ ክብረትካ እዩ። ነዚ ሃገራዊ መንነት ናትካ ግን ከቃልሉ ዝኽእሉ መን እዮም? እቲ ጸላእቲ። መን እዮም ጸላእትኻ? ቅድም ኣብ ዓለም ተጋሩ። ተጋሩ እንታይ እዮም? ኣብ ዓለም እንታይ እዮም ጸላእትኻ? ተመን በሎም ትግራዋይ በሎም። ብበጠበጥ ኸይድ እግሪ ዘይብሉ። ኣብ ዓለም ዘርእኻ ዘይወቅል መሬት ዘለዎ ዝተረግመ ፍጥረት እንድሕር ኣሎ ትግራዋይ እዩ። ምንታይ እዩ? ረጊሙኻ ናይታ መርገም ናትኻ እግዚኣብሔር እንታይ ከም ዝሃቦ ትፈልጡ ኢኹም። ትግራይ ዝኾነ ገንዘቡ ኣይበልዕን እዩ። ዝኾነ ትግራዋይ ይሪኦ እምበር ኣይበልዕን። ትግራዋይ ገንዘቡ በሊዑ እዩ። ትግራዋይ ፅቡቅ ገይሩ እዩ ንገንዘብ ዘመሓድሮ ዝብል ሰብ የለን። ንኽሪኦ ጥራይ እምበር ንኽበልዖ ኣይተዋህቦን። ምኽንያቱ መርገም ኣለዎ ዝኾነ ትግራዋይ። እንዳለመነ ኣብ ክሻ ገዲፍዎ መውት፣ እንዳለመነ ኣብ ሰብ ኣቐሚጥዎ እቲ ሰብ ጠልሞ፣ እንዳለመነ ኣብኡ ከሎ ክዳኑ ከይቀየረ መውት። ኣነ ሃብቲመ እየ ኢሉ ሕጂ ምናልባት እዘን ሓደ ክልተ ተሰርሓ ዝረኣኹመን ብውልቂ ዝስርሓ ግን ናይ መንግስቲ ገንዘብ እዩ። እቲ መንግስቲ ክንብለኩም ናይ ኢትዮጵያ ገንዘብ እዩ። ናይ ስብሓት ሕጂ ብሓደ ከምዳይ ዝኸውን ሰብ ስራሕ። እዚ ሕጂ ናተይ ከም ዘስርሖ ዘለኹ ምኽንያቱ ዘመድ እየ። እቲ ገንዘብ መታን ከይሕደግ ሃብታም ትግራዋይ ተባሂሉ። ሃብታም ትግራዋይ ኣብ 28 ዓመት ገዛ ክሰርሕ ስረፍ ሰለስተ ኣድጊ ክገዝእ ኣይክእልን። ምኽንያቱ ትግራዋይ ኣብ ስራሕ ዓለም ኣይነበረን። ትግራዋይ ኣብ ስራሕ ዝበሃል ኣይነበረን። እንታይ ደኣ ኣብ ስርቂ ነይሩ፣ ኣብ መንግስቲ ዘይኮነሲ ኣብ ካልእ ስልጣን ነይሩ። ሕጂ ንኾነ ነዚ ክነፍልጦ ዘለና ክንፈልጦ ዘለና ንሃገራዊ መንነት ኤርትራዊ ምስ ፖለቲካ ክትሰርሖ የብልካ። ዝኾነ ኤርትራዊ ምስ ፖለቲካ ዝእሰር ኣይኮነን ሃገራዊ መንነትካ። ሃገራዊ መንነትካ ንስኻ ብመንነትካ በዚ ትንፋስካ ተዘይሕሊፍካሉ ንስኻ ኩሉ ሻዕ ፍሹልን ኮንቶን ኢኻ። ሃገራዊ መንነትካ ኣሜሪካ ተቐመጥ፣ ካናዳ ተቐመጥ፣ እስራኤል ተቐመጥ፣ ንሱ ንዓኻ ክብረትካ እዩ። ምስ መንግስቲ ዝተኣሳሰር ኣይኮነ፣ ምስ ምምሕዳር ዝተኣሳሰር ኣይኮነ፣ ምስ ወይ ሚኒስተር ዝተኣሳሰር ኣይኮነ። ሃገራዊ መንነት ናትካ ክብረትካ እዩ። ክብረትካ ምዃኑ ክትፈልጦ ኸዓ ኣብ ዝኾነ ስራሕ ሕተት እሞ መን ኢኻ ስምካ ምስ በልካ ሕጂ ሃገራዊ መንነትካ ቅድም ትሕተት። ሃገራዊ መንነትካ እንታይ ኢኻ ክትብል ዘለካ? ኤርትራዊ። ኤርትራዊ ባህሪኡ እንታይ ክኸውን ኣሎ? ኤርትራዊ ባህሪኡ እንታይ እዩ? ትፈልጦ ኢኻ። ነዚ ሃገራዊ መንነት ክህስስ ዝጸልእ መን እዩ? ጸላኢኻ። ጸላእቲ ናይ እስራኤል መን እዮም? ፍልስጤም። ጸላእቲ ናይ መን እዮም? ሓማስ። ስለዚ ሓማስ ክቐትሉና ኣለዉ ክብሉ ከሎ ህዝቢ እስራኤል እንታይ ኢልዎም እቲ ፕሬዚደንት? እወ፣ ንሕና ከዓ ክንቀትሎም ኢና፣ ክንቀትሎም ኢና። ስለዚ ክቐትሉና፣ ክቐትሉና ምዃኑ ጥራይ ክፈልጥ ኣለዎ ህዝቢ ኤርትራ። ንሕና ከዓ ኣይንምሕሮምን ኢና ኢሉ። ሕጂ ከዓ ንሃገራዊ መንነትና ክህስስ ዝብገስ ቀዳማይ ጸላኢና ትግራዋይ። ኣምሓራይ ኣይኮነ፣ ኦሮሞ ኣይኮነ፣ ክትፈልጥዎ ዘለኩም። ኣምሓራን ኦሮሞን ክዘምቱ ገለ መለ ገለ ቀደም ንዕዘ ገዳይ እንዳበልካ ንሰሜን ኣብ ዓጽሞም ተርፍ፣ ኣብኡ ታንክታቶም ተርፋ። ዝኾነ ናይ ኢትዮጵያ ንሰሜን ምስ ከደ ደሞዝ ኸማ እንዳበልዐ እዩ ድኸይድ። ለሰሜን ኩናት ኣሎ በልዐዮ ከይድ ኣለኒ ድብል። እዚ ሕጂ እንታይ እዩ? ኩሉ ግዜ እዚ ንዝምታ በቲኡ ዘሎ ሓይሊ መንግስቲ ተደፊኡ ድኸይድ። ትግራዋይ ግን ከምኡ ኣይኮነን። ንሱ ፈቲንዎ እዩ። እንድሕር ሪኢኹሞ እዚ ሙሉእ ጨርቂ ዝበሃል ንሻዕብያ ንምብታን፣ ለዚ ህዝቢ እዚ ምብታን ካልእ ጥራይ ስትራተጂ ክንጥቀም እንልና እምበር መውፅእ ከሎ ተባሂልና መውፅእ ኣብዩ፣ ምብታን ኣብዩ። ስትራተጂ ናይ ትግራይ እንታይ እዩ ነይሩ? ጠቕላላ ንህዝቢ ኤርትራ ምሕቕ ኣቢልካ ንፍርቁ ንዓረብ፣ ፍርቁ ንኣሜሪካ፣ ፍርቁ ኩሉ ተሸይጥካ ንሱዳን፣ ንሊብያ ትሸጦ። ጠቕላላ ክጠፍእ ኣለዎ። ሃገራዊ መንነት ኤርትራዊ እንተጠፊኡ ሕጂ መን ክነግስ ኢልኩም ትኣምኑ? ሃገራዊ መንነት ናይ መን እዩ ክነግስ? ባዕላቶም መንነት ክሰርሑ ዝደልዩ ሕጂ ኣብ 21 ክፍለ ዘመን ተጋሩ እዮም። ተጋሩ ሕጂ እንታይ እዮም ደልዩ? መንነት ክሰርሑ ደልዩ። መዓስ እዮም ክሰርሑ? ካብ ዓዲ ኣምሓራ ምስ ተሰጉ፣ ካብ ኦሮሞ ምስ ተሰጉ፣ ንህዝቢ ኦሮሞ ብክሳዱ ምስ ሓረዱ፣ ንህዝቢ ኣምሓራ ጀኖሳይድ ምስ ፈጸሙ፣ ንህዝቢ ኤርትራ ጠቕላላ ካብ ዓዱ ምስ ኣውፅኡ፣ ንሳቶም ከዓ ሓድሽ ሃገራዊ መንነት ክሰርሑ በል። ሃገራዊ መንነት ኣብ 21 ክፍለ ዘመን ዝስራሕ ግን የለን። ክትዕቅቦ ትኽእል ኢኻ፣ ዘይክትዕቅቦ ትኽእል ኢኻ። ናትና ኣቦታትና ኩሉ ግዜ ክትሕዝዎ ዘለኩም፣ ገዛ መሰረት ክሰርት ከሎ ሓደ ኢንጂነሪ ቅድም ኣብቲ መሬት ንዕኡ ፐላሶ ክሰርሕ ከሎ ስቕ ኢሉ መሬት ርኢሉ ኣይኮነን። ክፀሮ ክእል ድዩ፣ ክፀሮ ኣይክእል ድዩ፣ ሓደ ኢንጂነር ናቱ ስራሕ እዩ። እቲ ኢንጂነር ናቱ እዎ ክኸውን ይኽእል እዩ ንፐላሶ ምስ በለ ኦኬ የብለሉ ማለት እዩ። ሽዑ እዩ እቲ ስራሕ ዝጅመር። ኣቦታትና ንኹሉ መሰረት ናትና ናተይ ናትኩም ጥራይ ኣይኮነን፣ ናተይን ናትኩምን ጥራሕ ዘይኮነ ናይ ደቅናን ደቂ ደቅናን ክብሉ ክዳኖም ኣይቀየሩ፣ ጫምኦም ኣይቀየሩ። ንሃገራዊ መንነት ከይብተን ክብል ግን ሰለስተ ግዜ ኣርባዕተ ግዜ ታሪክ ይሰርሑ ኣለዉ ኣቦታትና። ካብ ወዲ 14 ዓመት ክሳብ 90 100 ዓመት ስጋብ ሕጂ ድጋደል ኣብ ዓለም ብዘይ ደሞዝ ዝኾነ ይኹን ኣብ ዓለም ርኢኹም ኣይትፈልጡን ብጀካ ኤሪትራዊ። ንመስዋእቲ ብዘይ ገንዘብ ዝስዋእ፣ ንመስዋእቲ ብዘይ ገንዘብ ዝቀዳደም ኤሪትራዊ መንነት ዘለዎ። እዚ ሃገራዊ መንነት እዚ ንትግራይ ጥራይ ኣይኮነን ዘሻቕላ። ኣብቲ ውሽጢ ዕሙቕ ኢሎም ክፈልጡ ምኻእ ምፍላጥ ዝሰኣንዎ እዘን ሓያላን ምዕራባውያን ዝበሃላ ከምዚ ነጃት ኣሕመድ እስራኤል ብጌጋ እያ ተፈጢራ ክንድምስስ ኣለና ነዛ ሃገር እዚኣ ዝበሉ ልክዕ ምዕራባውያን ከኣ እዚ ህዝቢ እዚ ካበይ እዩ ዝመፅእ ዘሎ እቲ ሓይሊ? ሃገራዊ መንነት ናይ ኤርትራ ክሕከኽ ኣለዎ። ክሕከኽ እንተኾይኑ ንህዝቢ ኤርትራ ክተውፅኦ ኣለካ። ኖ ኩናት ንግበር። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ምስዚ ዝረኣኹሞ ማሕበር ለማኖ ማለት እዩ ፈሺሉ። ቅድሚኡ መጃሃዲን ተባሂሉ 95 ብሱዳን ንብላዲን ሰዲድካ ህዝቢ ምሽባር፣ ህዝቢ ምቕታል፣ ህዝቢ ምሕራድ ተቋፃፂርዎ መንግስቲ ኤርትራ ምስ ህዝቢ ኮይኑ። ብድሕሪኡ ናይ የመን ጀሚሩ ከምቲ ዝረኣኹሞ የመን እውን ኣብ ሓፂር ግዜ ተቋፃፂርናዮ። ብድሕሪኡ ከም ዝረኣኹሞ ድሕሪ ናይ ኢትዮጵያ መፂኡ፣ ድሕሪ ናይ ኢትዮጵያ ኸ ናይ ጅቡቲ መፂኡ ማለት እዩ። እዚ ሕጂ እንታይ እዩ? ኩሉ ንኤሪትራ ክንደይ ብዝሒ ኢና? 3 ሚልዮን በልዎ። እቲ ካልእ ግደፎ፣ ኣብ ስደት ዘሎ ገለ መለ ንግደፎ። ነታ ሃገር ኢደ በዛ ዝኾነላ ግን ካብ 3 ሚልዮን ኣይበዝሕን። እዚ 3 ሚልዮን ህዝቢ ተቐዳማይ እንታይ ተደልዩ? ሃገራዊ መንነት ኤርትራዊ ክህሉ የብሉ። ሃገራዊ መንነት ኤርትራ ክህሉን ዘይክህሉን ግን እዚ ዘሎ መንግስቲ ናይ ሎሚ ዘይኮነ ናይ 100 ዓመት ዝሓስብ እሱ ቅድም ክሓቅቕ ኣለዎ። ታሪክ ናቱ ክሓቅቕ ኣለዎ። ታሪክ ናቱ ክድምሰስ ኣለዎ። ንሳቶም ከዓ ብክፉእ ሞት ክሞቱ ኣለዎም። ብኩናትን ብዓቕሊ ፅበትን ብእገዳን ብገለን ነታ ሃገር ኣጨኒቕካ ኣብ ዘይተደልየ ማእዝን ክስሕቱ። ዝሰሓቱ ኣለዉ መሊኦም። ኮነሬል ኣሎ ዝሰሓተ፣ ብርጋዴር ኣሎ ዝሰሓተ፣ ኣመሓዳሪ ኣሎ ዝሰሓተ፣ ኣዛዚ ኣሎ ዝሰሓተ፣ በዓል ታንኪ ኣሎ ዝሰሓተ፣ ኢንጂነር ኣሎ ዶዘር ናቱ ገዲፉ ዝሰሓተ። ገይሮም ዶ? ንምንታይ እዮም ነቲ ክፃወር ዘይክእል ኣስሒቶም? ሓደ ኣካል ኣነ ካብኦም ማለት እዩ። ክፃወር ስለ ዘይከኣልኩ ናይ ዓደይ ኣነ ንውልቃዊ ረብሓይ ክብል ሃገር ክሒደ ወይ ከዓ ሃገር ጠሊመ መፅየ። እዚ ነብስኻ ግሊልካ ኣነ ከምዚ ኣነ ከምዚ ኢልካ ፊሕፊሕ ምባል ኣነ ኣይፈቱን እየ ብባህረ። ቅድም ካብ ነብሰይ ክጅምር ይደለኒ። እዚ ኩሉ ግዜ ሕጂ እንታይ እዩ? ከምዚ ኸማይ እንተትኸውን ኩሉ ህዝቢ ኤርትራ ከም ጀነራል ከም ኮነሬል መፂኡ ዘሎ እንተትኸውን ህዝቢ ኤርትራ እቶም መሪሕነት ናይ ህዝቢ ኤርትራ ወይ እቶም መራሕቲ ናይ ሃገር ኤርትራ ከምኡ ክኾኑ እዮም። እዚ ኩሉ ፅቕጠት ኣብ ኤርትራ ተኻይዱ ኩናት ኩናት ወረ ኩናት ውግእ ወረ ውግእ እገዳ እገዳ እገዳ። እዚ ኩሉ እዚ ሕጂ ነቲ ዘሎ መንግስቲ ክድምሰስ ኣለዎ። ንምንታይ እዩ ሃገራዊ መንነት ክድምሰስ ኣለዎ? ሃገራዊ መንነት እንድሕር ተደምሲሱ ኩሉ ግዜ ከምዞም ዚንጋር ዝረኣኹሞም ዝልምኑ ዓዲ ዓዲ ሃገር ዘይብሎም ተሪፎም። ቀያሕቲ ህንዳውያን ናይ ኣሜሪካ ቀንዲ ደቀባት እዮም። ሃገራዊ መንነት ናይ ቀያሕቲ ህንዳውያን የለን፣ ጠፊኡ። ደቀባት መን ኮይኖም? ኣሜሪካ። ኣሜሪካ ኣበይ ዓዶም? ፍርቆም እንግሊዝ እዮም፣ ፍርቆም ኣፍሪቃ እዮም። እዞም ጸለምቲ ዝረኣኹሞም ብመግዛእቲ ዝኸዱ እዮም። እዚኦም እዮም ተኣኪቦም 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 ሃገር ኣሜሪካ ትበሃል ኣቒሞም። ኦሪጂን ኣሜሪካዊ ግን መበቆሉ ዘለዎ ገለመታት ህንዲ እዮም፣ ቀያሕቲ ህንዳውያን። ነዚኦም ከምኡ ገይሮም ሓኺኾም ኣጥፊኦም። ንዓና ከዓ ልክዕ ከምኡ እዩ ተኣዊጅልና። ሳላ መንዳ ኢና ድሒንና። ፈጣሪ ክንብል ንኽእል ኢና። ኣብ ትሕቲ ፈጣሪ ግን ኣቦታት ኣለዎም። ኣብ ትሕቲ ፈጣሪ ግን ኣዴታት ኣለዎም። ማህፀነን እንዳተቆርፆ ምስጢር ሃገረን ዘይህባ፣ ንሳቶም ከዓ ፅፍሮም እንዳተነቕለ ምስጢር ሃገሮም ሕሊፎም ዘይህቡ፣ ንንሕጂ ዘይኮነ ናይ ኣርባዕተ ወለዶ ሓሙሽተ ወለዶ ዝጋደሉ ኣቦታት ኣለዉ። ስለዚ ነዚኦም ንሕና እንታይ ክንገብሮም? መሰቕሰቕ መለገቢ ጫማ እውን ክንኮኖም ይግባኣና። ከምቲ ናቶም ታሪክ ክንሰርሕ ተዘይከኣልና ንሃገራዊ መንነትና ክንልግበሉ ኣለና። ንሕና ከይቅድም ድሕሪ ሒዝካዮ ኣብ ጁባኻ ጥራይ ኣይኮንካን፣ ክብረት ናታ ክትፈልጥ ኣለካ፣ ኣመፃፅኣ ናታ ክትፈልጥ ኣለካ። ካበይ እያ መፅያ? እንታይ እዩ ተኸፊልዋ? ንሃገራዊ መንነትካ ኸ ናይ ውልቅኻ እዩ። ሃገራዊ መንነት ናይ ውልቀ ሕርያ እዩ። ንስኻ ክተኽብሮ ክትከብር መታን ኢኻ። ክትፅዋዓሉ መታን ተፀዊዕኻ ክትከብር ከለኻ ኢኻ። ንመንግስቲ ይምልከት፣ ንቐሺ ይምልከት፣ ንጳጳስ ኣይምልከት። ሃገራዊ መንነት ንዝኾነ ኤርትራዊ ንኹሉ ናይ ሓባርካ። ንሃገራዊ መንነቱ ዘኽበረ ህዝቢ ብኽብሪ ከዓ ፅዋዕ ነብር። ሃገራዊ መንነት ዘኽበረ ሓንቲ ኣብነት ነምፅእ፣ እስራኤል ንበሎ። ብሃገራዊ መንነት እስራኤል ዋዛ ፈዛዛ ዝበሃል የለን። ሃገራዊ ኣገልግሎት ተዘየገልግሉ እስራኤላዊ ወዲ 18 ዓመት ምስ ኮነ ዋላ ሓሚሙ ኣብ መንገዲ ደርበ ኣይሕክምና ኣይከይድ እዩ። ዋላ ምት ኣብቲ ፅርግያ ኣይፍቀዱን። እዚ እንታይ እዩ? ሃገራዊ መንነት ናይ እስራኤል ሕጊ እዩ። ንእስራኤል ከምዚ ግበራ ኣይትግበሪ ተጎንብሐ ድነኒ ድብላ የለን። እስራኤል በርከ በቲኻቶ በቲኻቶ ኣብ ካልእ ምስኦም ትወዳደር ዓለም እያ ኮይና ዘላ። ንሕና ከምዚ ናቶም ግን ነይሩ ዶ? ዋ፣ ከም እስራኤላዊ ቀዳማይ ስዱ ዘሎ። እዞም ፍላሻ ዝበሃሉ ብዓፅሚ መርሚሮም ኣምፂኦሞ ዘለዎም ነዛ ቴሌፎነይ ዝመስሉ እኮ እዮም። ኢትዮጵያውያን እዮም፣ ገሊኦም ኣምሓሪ እዮም፣ ገሊኦም ተጋሩ እዮም። ብዓፅሚ ግን መርሚሮም ናትና ኢሎም ኣምፂኦሞ። ምኽንያቱ ዜጋታት ናቶም እዮም። ቅድም ብስደት ግን ክንደይ ወለዶ እዩ ባለ ሕጂ ሕሰብዎ። ጸለምቲ እንድሕር ኮይኖም ሲ ካብ ጻዕዳ ኣብ ጸሊም ክቕየር ከሎ ሸውዓተ ሸሞንተ ወለዶ በልዎ። ሃገራዊ መንነት ምስ ኮነ ግን ምጥርናፍ ክመጽእ ኣሎ። እስራኤላዊ ዓጽሚ ዘለዎ ክመጽእ ኣሎ። እስራኤላዊ ደም ዘለዎ ክመጽእ ኣሎ። እዚ ሕጂ ሃገራዊ መንነትና ንብል ዘለና። ዜግነት ኣይኮንና ንብል ዘለና። ሃገራዊ መንነት እዩ። ንሃገራዊ መንነት ዘየኽብር ዝኾነ ሃገራዊ ኸኣ ንዕኡ ጥራይ እዩ ዝኸዶ፣ ንዕኡ ጥራይ ከኣ ዝኸፍኦ። ብሓደ ክልተ ሃገራዊ መንነት ኣይብከልን እዩ፣ ግን ክቡር ክኸውን እንድሕር ኮይኑ ሃገራዊ መንነቱ ከኽብር ኣለዎ። ሃገራዊ መንነትና ከይነኽብር ግን ትግራይ ትግርኝ ዝብል ምስላታት ናይዚኦም ንሪኦም ዘለና ናይ ማሕበር ለማኖ ትግራይ ኣብቲ ውሽጢ ናትና ኣትዮም። ሕጂ ምናልባት ፍላሻ እስራኤላውያን መፂኦም ዘርኢ ናይ ኢትዮጵያ ኣለዎም? እወ። ዘርኢ ናይ ኢትዮጵያ ዘለዎም ከ ኤርትራዊ ዝብል ደም ኣለዎም? እወ። ወይ ቦቦ ኣሎ ወይ በደ ኣሎ። ወይ ከዓ ሃገራዊ መንነት ዘይኮነሲ ሃገራዊ ዜግነት ዘለዎ ከዓ ኢትዮጵያዊ ኣብ ኤርትራ ዝዓበየ ኣሎ። እዚኦም ሕጂ እንታይ እዮም? ነቲ ኦሪጂናል ሃገራዊ መንነት ሕጂ እንታይ ክገብርዎ? ትግራይ ትግርኝ። ትግርኝ ዝበሃል የለን። እቲ ትግራይ ደኣ እንታይ? እታ ትግራይ ብቐንዳ እያ። ትግርኝ ከ ደኣ መን እዮም? ንሕና? ትግርኝ ዝበሃል ኣብ ኤርትራ የለን። ሰሚዕኹም ትፈልጡ ኣብ ኤርትራ ትግርኝ? ትግረ ኣሎ፣ ትግርኛ ከ ኣሎ፣ ሕዳረብ ኣሎ፣ ራሻይዳ ኣሎ፣ ኩናማ ኣሎ። ስለዚ ሕጂ ደቀባት ኢና ንሕና ክንብል እንድሕር ኮይንና ቅድም ቀዳድም ንትግራይ ክነስምረሎም ዘለና ብሄረ ናራ፣ ብሄረ ኩናማ፣ ኦሪጂን መበቆል ቅድም ወደባት እዚ ሃገራዊ መንነት ዘለዎ ኤርትራዊ። እዚኦም ዝበዝሑ 99 ካብ ሚእቲ እንታይ እምነቶም ድሕር ኢልና ኸ ምስልምና እምነት ዘለዎም ማለት እዩ። ብፍላይ ናራ ምስልምና እዩ። ኩናማ ገለ ምስልም ኣለዉ፣ ገለ ከዓ ከኒሻ፣ ገለ ከዓ ገለ መለ ካቶሊክ ኣለዉ ማለት እዩ። እዚ ሕጂ ብድሕሪት ዝመፀ ናይ ጣልያን መግዛእቲ ዝመፀ ማለት እዩ። መብዛሕትኦም ግን ምስላም እዩ፣ ወላ ኣብ ኩናማ ማለት እዩ። ሕጂ እዚ ኩሉ ግዜ እንታይ እዩ? ሕጂ ነዚ ሃገራዊ መንነት እዚ ኩሉ ግዜ ነቶም ኦሪጂን ናቶም ክተጥፍኦም ኣለካ። እዚ ኩሉ ዝምታን ራስያን ዝነበረ ኣብ ግዛኣታት ናይ ትግራይ ቅድም ብብሄረ ናራ ድሕሪኡ ብሄረ ኩናማ ተባሂሉ ጠቕላላ ኣብ ልዕሊኦም ኣሰሮም ንምጥፋእ ዝተኻየደ ኣብ ራእስታት ናይ ትግራይ ማለት እዩ። እዚ ራእስታት ናትና ዝነበረ ብዓቕሙ ገብር ነይሩ፣ ግን ኣብ ከበሳ ጥራይ ዝተደኮነ እዩ ነይሩ። ኣብዚ መታሓት ዱር ስለ ዝነበረ፣ እቶም ኣብ መታሓት ዝነበረ ጥሪቶም ዝመታ፣ ብጋይት ተዘሚተን ኸዳ፣ ንሳቶም ይቕተሉ፣ ሕረዱ። ሃይማኖት ከዓ ምስልምና ስለ ዝኾነ ኣብ ዓለም እቲ ዝኸፍአ ኣብ ስርዓታት ኢትዮጵያ ኣስላማይ ዝበሃል ኣይፈቱን። ሃይለ ስላሴ እስላማይ ክንሱ ንእስላማይ ከጽንት እዩ ዝኸይድ ነይሩ። ኣስላማይ ኣብ ግዜ ትግርኛ ሓቀይ ሓይሽ ኣብዚ ግዜ ዝነበረ ኩላህና እኳ ዋላ ተተሓረድና፣ እቲ ሃይማኖት ግን ንትግርኛ ቁሩብ የገልግሎ እዩ። ገለገለ ሰሪቖም ካብ ባርካ ናብቲ ናይ ትግራይ ቦታ ከይዶም ዝነብሩ ኤርትራውያን ኣይተሳእኑን ቀደም። ሕጂ ኣብዚ ሰዓት እዚ ግን ኣፍንጫ ትግረ ክትጥንቅፍ ኣይትኽእልን። ምሽ ንብረት ናቱ ክትወስድ ኣፍንጫ ትግረ ናይ ኣስላማይ ክትወስድ ኣይትኽእልን። ምኽንያቱ ወደባት ደም ከፊልላ፣ ዓጽሚ ከፊልላ፣ ነዛ ሃገር እዚኣ ደምን ዓጽምን ከፊልላ። ኣብ ኣግነት ስጋዕ ዝሰፍር ከዓ ግፍዒ ተገፊዑ። ኣብ ኣግነት ስጋዕ ዝኸፍር ሰበይቱ ከምዘይትርኢ ገይሮም፣ ሰበይቱ ሓፊራ ከም ትነብር፣ ጠቕላላ እቲ ድኽነትን እቲ መናባብሮን ከም ዝጸቕጣ ገይሮም። ብሰንኪ መግዛእቲ ሃገራዊ መንነት እዩ ሕጂ። ሃገራዊ መንነት እምበር ዋላ ሓንቲ ዝገበርዎ የብሎምን። ሓረስቶት እዮም፣ ጓሶት እዮም፣ ኣብ ፖለቲካ ዓለም የለውን። ብሃገራዊ መንነቶም ግን ዘይተኣደነ ኣብ ልዕሊኦም መግዛእቲ ተፈጺሙ። ሃገራዊ መንነት ማዕረ ክንደይ ኣገዳሲ ምዃኑ እንድሕር ደሊኹም፣ 90,000 ህዝብና ክስጎግ ከሎ፣ ካብ ኢትዮጵያ ክስጎግ ከሎ፣ 90,000 ህዝብና ክስጎግ ከሎ ብሃገራዊ መንነት እዩ። ብሃገራዊ ዜግነት ኣይኮነን፣ ብሃገራዊ መንነት። መንነቶም ኤርትራውያን ስለ ዝኾኑ፣ ኣድሚጾም ስለ ዝኾኑ፣ ዋላ እንተዘየድምጹኻ መንነቶም ኤርትራዊ እንድሕር ኮይኑ ዓጽሞም ደሞም፣ በዚ ሃገራዊ መንነት እዚ ኣብ ልዕሊኦም ግፍዒ ተፈጺሙ። እስራኤል ብDNAን ዜጋታታ ክትወስድ ከላ፣ ትግራይ ከዓ ብDNAን ናይ ኤርትራ ንህዝቢ ኤርትራ ክተጽንቶኻ ካብ ኢትዮጵያ ጉሒፋ ሰጒጓቶ። ንብረቱ ሕዲጋቶ፣ ገንዘቡ ሕዲጋቶ። ነቲ ሃገራዊ መንነት መሊሳ ከይኣኽላኻ፣ መሊሳኻ ደድሕሪኡኻ ብናፓል ደብዲባቶ። ስለዚ ንሕና ነዞም ከምዚኦም ዓይነት ትግራይ ትግርኛ ኣሕዋትና ወሊድና ተዋሊድና፣ ካብ መዓስ ኢና ተዋሊድና? ትማሊ game is over ምስ ተባህለ 6 ወርሒ ጌርና ንሕና ከም ንዋለድ፣ 7 ወርሒ ጌርና ንሃገራዊ መንነት ናይ ኤርትራ ከጥፍእ ትግራዋይ ደቂሱ ኣይሓድርን። ካምፕታት ተገይሩ፣ በቲ ስም ካምፕታት ተጋሩ ከድሎም። ኣብቲ ካምፕታት ንመንእሰይ ዝመፀ፣ እዚ ሓቀኛ ታሪክ ነግረኩም፣ ብHIV ዝተበከላ ኣዋልዶም ኣወዳቶም ካብኡ ገይሮም ኣብክልዎ። እዚ ናይ ኤርትራዊ መንነት ንምሕቃቕ፣ እዚ ናይ ትግራይ ደይ መደይ ኢሉ ዝተገበረ ነገር እዩ። ሓደ ቅድሚ ክልተ ሰለስተ ዓመት ዝከረኒ፣ ካብቶም ተቃወምቲ ዝነበረስ ሓደ መይቱ። ኣብቲ መሬት ናይ ትግራይስ ኣይቅበርን ኢሉ ነቲ ኤርትራዊ። ሓቀኛ ታሪክ እዩ፣ ኣይቅበርን እዩ ዝብል። ምስ ተቐብረ ፈሓርዎ ተባሂሉ። እሞ በይ ክቅበር ተባሂሉ፣ ተቃወምቲ ኢና፣ ንሕና ዝተጋደልቲ ኢና ተባሂሉ፣ ላዕልን ታሕትን ተባሂሉ፣ ላዕልን ታሕትን ተባሂሉ፣ ኣብ መጨረሻ ኣብቲ ቀይሕ መስቀል ዝኸፍለሉ መሬት ኣብኡ ከይዱ ክቕበር ቤት ፍርዲ ፈሪዱ ፍሒርና ወሲድና ናብ ቀቢርና እዩ። ብኸመይ እዩ እዚ ህዝቢ እዚ ምሳና ሕጂ ሓውና እዩ፣ ብሃገራዊ መንነት ራኸብ እዩ ዶ፣ ብባህሊ ራኸብ እዩ ዶ፣ ብሃይማኖት ራኸብ? ኖ። ኣቦታትና ውሕጅ ደምፆ ሰብ ሬሳ ወዲ መን ኣይትግድሰን ኢኻ፣ ሃይማኖት መን ኣይግደስን እዩ፣ ጥራይ ክቕበር ኣሎ። ተቐቢሩ ግቡእ ኣብቲ ዓዲ ገንዘብ ኣዋፂኦም ዝኾነ ይኹን እንታይ ገብርሉ? ንእሽተይ ተስካር ገብርሉ። እስላማይ ይኹን ክርስትያን ብዘየግድስ ከም ሕጊ ናይቲ ዓድና ናይ እንዳባ ማለት እዩ። ኣብ ትግራይ ግን ኣብኡ ክጋደል ኢሉ ዝኸደ ተሰዊኡ ሓኒቑ ሞይቱስ ኣይትቐብርዎን ኢኹም፣ ቀቢርናዮ። ምስ ቀበርዎ ግን ክትፍሕርዎ ኣለኩም ኢሉ ኣድማ ተገይሩ፣ ምምሕዳር ከሲሱ፣ ኣብ መጨረሻ ፍሒርኩም ኣውፅዎ። ኣበይ ክንቀብሮ? ኣብቲ ቀይሕ መስቀል መሬት ዝሃበኩም ገዚኦም እዮም ቀይሕ መስቀል፣ ኣብኡ ክትቅበር ኣለዎ ተባሂሉ። ሃብቶም ወዲ ሃለቃ ዝበሃል ሓቀኛ ታሪክ ምስኦም ዝነበረ እዩ ድዕለና። እዚ ኣብዚ ናትና ቪድዮ እውን ስንድ ኣሎ። ስጋብ ከምዚ ዝገብሩ እዮም ህዝቢ ትግራይ። ሕጂ እዚኦም ኣሕዋትና እዮም ትብሉ፣ ወሊድና ተዋሊድና ዶ፣ ንሕና ተኸድና ዶ፣ እሶም ቅበልና፣ ቋንቋና ሓደ ዶ፣ ሃይማኖትና ሓደ፣ ትግራይ ትግርኝ ተባሂሉ ሕጂ እዚ ፍልስፍና ንሃይማኖት ኤርትራ ንምድምሳስ፣ ንሃይማኖት ኤርትራ ንምህሳስ ለይትን ቀትርን ዝጉስጉስ ዘሎ ጉጅለ ዓድዋ ማለት እዩ። ሕጂ እዚ ጉጅለ ዓድዋ ኩሎም ኣብዚ ተዋፊሮም ዘለዉ፣ ባንዴራ ኤርትራ ዝገበረ ትግራዋይ፣ ናይ ጀነራል ውጩ ዝገበረ ትግራዋይ፣ ናይ ክቡር ፕሬዚደንት ኢሳያስ ዝገበረ ትግራዋይ፣ ናተይ ዝገበረ ሓደ ፕሮፋይል ተኮይኑ ትግራዋይ፣ ናይ ብፀይቲ መብራት ሃይለ ዝገበረ ትግራዋይ፣ ናይ ኩሎም እዚኦም ሕጂ እንታይ እዩ? ደይ መደይ ኢልካ ንዓና ተመሲሎም ኣብ ውሽጥና ንዓና ነቲ ሃገራዊ መንነት ናትና ንምህሳስ ለይትን ቀትርን ዝሰርሕ ዘሎ ማሕበር ለማኖ ትግራይ። እንታይ እዮም ደይቶም ከ? ሃገራዊ መንነት ክፈጥሩ ከ ኣለዎም ሰብ። እንታይ እዮም? ትግራይ ትግርኝ ትበሃል። እታ ትግርኝ ካበይ እያ ከምፅዋ እንድዒ? ካበይ እያ ክትመፅእ? የለን። እንድሕር ዘየላ እንታይ እዮም ክገብሩ? ከምኡ እንዳገበሩ ግን ነዚ ሰላም ክኸልእዎ ነዚ ህዝቢ ንገለገለ ሰብ ከዓ ከም ዝብለኩም ዘለኹ ኣብ ከምኡ ትብሉ። ዝኾነ ኤርትራዊ ሃገራዊ መንነቱ ክሒዱ ወዲ 6 ወርሒ ኣነ ትግራዋይ ቆፍቋፍ ዓጋመ ኢልካ ፅረፎ ውላድ ተለኩም። ኣያምኖት ክብለኩም እየ፣ ኣየ ኣነ ይቅበለኩም እየ ድዩ? ዋላ ላሃጃ ናይ ትግርኛ ይዛረብ ኖ ክብለካ። ውላድ ተለኩም ትግራዋይ ኢልኩም ፅረፎ። ኣይቅበሉን እዩ ኤርትራዊ። ዋላ ኣብ ስራሕና የጋጥመና፣ ዋላ ኣብ ዝሓለፈ ታሪክ የጋጥመና እዩ። ብትግራዋይ ኮንካ ንዓ ስራሕ ኢልካ ኤርትራዊ ኣይቅበሉን። ትግራዋይ ኤርትራዊ ኮንካ ስራሕ ተልካዮ ግን ልክዕ መንነት ኤርትራዊ ከም ዝሃብካዮ ዝቆፅሮ። ሃገራዊ መንነት ከም ዝሃብካዮ ጓሳኻ ትግራዋይ ኤርትራዊ ክኸውን፣ ኣነ ኤርትራዊ እየ ይብል፣ ብድሕሪኻ ኩለን ተንከብቲ ናትካ እዩ ድብለካ። ኣነ ኸ ኤርትራዊ እየ ድብለካ። ካልእ እንዳቦኡ ቅይር፣ ካልእ ሽሙ ቅይር። እዚ ባህሪ እዩ። ሕጂ ኩሉ እንድሕር ሪኢኹሞ ትግራዋይ ክስደድ ከሎ ካብ ዓዲ ሸውዓተ ሸሞንተ ሽም ሒዙ ኸይዱ። ሓጃ ትብል ኣብ ስዑዲ ተላ፣ ካብ ስዑዲ ተኸይዳ ውፅእ ተይላ ሄለን ትብል፣ ካብ ውፅእ ተይላ ኸዓ ካልእ ኑራ ትበሃል፣ ካብኡ እንድሕር ቀይራ ኸዓ ካልእ ካልእ ሽም እያ ትቕይር። እዚ ባህሪ ናይ ትግራይ እዩ። ሕጂ ኩሉ ግዜ ንሳቶም ኣብቲ ሃገራዊ መንነት ናትና ይደልይዎ ይሃርፍዎ እዮም። ኤርትራውያን ኢና እሞ ንሕናስ ብጌጋ ሃይለ ስላሴ ፈሊጥና ዋላ ቀይሕ መስቀል ዶ ዋላ ቀይሕ ወርሒ ፈሊጥና ተትብሉ እኮ ደሓን እዩ ነይሩ። ንሕና ግን ተጋሩ ኢኹም ኣሕዋትና ክብሉኻ ከሎ ሕጂ ሓደ እንድሕር ሓሲብኩሞ ኤርትራውስ ኤርትራዊ ሓንጎል ዘለዎ ስው ኣሕዋትና እዮም ክብል ኣሎ ኢልኩም ትሓስቡ? ዋላ ኣቦኡ ሃልዎ ኣዲኡስ ኣሕዋትና እዮም ክብል ይኽእል? ኣነ መንነተይ ትግራዋይ እየ ክብል ይኽእል? እዚ ክትሓስብዎ የብልኩም። እዚኦም ኩሎም እንታይ እዮም? ኩሎም ተጋሩ እዮም። ኣብዚ ውሽጥና ኸ እዮም ዘለዉ ንዓና ተመሲሎም። ሕጂ ዝኾነ ኤርትራዊ ግን ሰንኮፍ ኣተሓሳስባ ከይህልወኩም ሃገራዊ መንነት ንመንግስቲ ይምልከት። ሃገራዊ መንነት ንሃይማኖት ኣይምልከትን። ሃገራዊ መንነት ንዓትካ ንክብረትካ። ኣነ ኤርትራዊ ኢለ ክነብር እየ ኢልካ ሕሰብ። ብኤርትራዊ መንነትካ እንድሕር ከቢርካ ኸ ክቡር ኢኻ። ስለዚ እስራኤላዊ ብሃገራዊ መንነቱ ነብር ኣሎ ኣብ ኩሉ ዓለም። ኤርትራዊ ኸ ብሃገራዊ መንነት ኣብ ኩሉ ዓለም ተቐባልነት ኣሎ። ኢትዮጵያዊ ኸማንስ ሃገራዊ መንነት ናተይ እየ ኢሉ ይቕበል። እንታይ ክገብር? ገንዘብ ክቕበል። ትቕብል ምስ ኣበለ ነታ ወረቐቱ ኣነስ ትግራዋይ እየ። ንመን ኢኹም ትብሎ? ነቶም ኤርትራውያን። ከይዝ ካብ መን ወሲዱ? ካብ ኤርትራውያን። ነዛ ሃገር ከጥፍኣ ኸ ለይትን ቀትርን ከይደቀሰ ሓድር። ኣነ ብኣካል ደጋጥመኒ ኣብዚ ሓደ ሸሞንተ ርእሲ ዘለዎ ገልግል ዲያቆን እየ ዶ ኣብ ዘማራይ እየ ድብለኒ እዚ ንሕና እኮ ስሮ ተጋሩ ኢና እኮ ስሮ ንሕና ኣስመራ ተወሊዱ ዝዓበየ ወዲ ኣስመራ እየ ድብል ብስሩ ነታ ሃገር ክብል ግን ለይትን ቀትርን ከምዚ ድብለኩም ዘለኹ ኣብ ዘይተደልየ ሕማቕ ነገር ዝዋፈሩ ነዛ ሃገር ለይትን ቀትርን ንቃለሰላ ኢሎም እኳ ነቲ ትግራዋይ እየ ድብል ትግራዋይ መንነት ኣለኒ ኢሎም ዝጭድሩ እዮም። ብናትና ገንዘብ እናወሰዱ ብናትና ሃገራዊ መንነት ከዓ እናሸቀጡ ከለዉ መሊሶም ከዓ ነቲ ሃገራዊ መንነት ናትና ከዓ ክሕቀቕዎ ደልዩ። ሕጂ ኣብዚ ንሕና ክነስተውዕለሉ ዘለና ኩሎም እዞም ከምዚ ዓይነት ዝብሉ ገለመለ ናትና ኣይኮኑ። ናይ መን ዳ እዮም? ኩሎም ናይ ትግራይ እዩ። ሃገራዊ መንነት ናትና ደምን ዓፅምን ዝተኸፍሎ እዩ። ሃገራዊ መንነት ኤርትራዊ ኣብ ዝኾነ ከቢሩሉ ዝነብር እዩ። ኣብ ኣሜሪካ ከብረሉ ዝኾነ ሰብ ሕተቱ። ሕጂ ብሃገራዊ መንነት ኤርትራ ኣብ ዝኾነ ዓለም ኣሜሪካ ሕተት፣ ካናዳ ኤርትራዊ እንድሕር ተባሂልካ ኣብ ስርቂ ዝዋፈር የለን፣ ኣብ ሽርሙጥና ዝዋፈር የለን። ኪዱ ዓዲ ኣዕራብ ሕተቱ። ኤርትራዊ ኢልኩም እዞም ኩሎም ኢትዮጵያውያን ብኻራ እንዳተቆረፃ ክሳዶም እንዳተቆርፁ ንኤርትራዊ ዝጠንቀፈ ዓረብ የለን። ንኤርትራዊ ዝጠንቀፈ የለን። እንቀፈ የለን። ኣዴታትና ኣብኡ ዘለዋ ትፈልጥወን ኢኹም። ብጀካ ሲሚንቶ ምፍሕፋሕ ካልእ ዝበሃል ክብሪ ኣይፈልጣን እየን። ንሳ እያ ክብረን። ክብርን ሞሳን ዝግበአን ከዓ እተን ዋዕሮታት ኣዴታትና እየን። ብቐንጠብጠብ ዝበሃል ነብሰን ዘየድፍራ። ብቐንጠብጠብ ኣይኮናን ተሰዲደን። ገንዘብ ደልየን፣ ገንዘብ ከዓ በታ ድርሃፃ ደመን ርሂፀን ስድራ ቤተን እንዳኣልያ እየን። ትግራዋይ ክስደድ ከሎ፣ ትግራወይቲ ክስደድ ከላ ንሽርሙጥና እዩ። ነቲ ሰብኣያ ትምንጥሎ ንሳ፣ ንሰብኣያ ኣብ ምንዝርና ትእትዎ ንሳ፣ ንምንዝርና ኢላ ዝተዋፈረት ትግራወይቲ ጥራይ ወይ ኢትዮጵያዊት ንበል። ኤርትራዊት ግን ብኻልእ እዩ። ኣነ ኤርትራዊ ኢልካ ኣብ ኣሜሪካ ኣፍ ልብኻ ንፋሕ። ልክዕ ካብ እስራኤል ንላዕሊ ክብሪ ኣለካ። ኣኽብሮ ግን መንነትካ። ነዚ ሃገራዊ መንነት ናትካ ግን ዘይደልዮ ሰብ ክንደይ ከም ዘሎ ክትፈልጥ ኣለካ። ምኽንያቱ እቲ ሃገራዊ መንነት ናትና ንገዛእ ርእሱ ሕይል ዝበለ እዩ። ሃገራዊ መንነት ናትና ንመንነትካ ኢኻ ትቀዳደም መስዋእቲ ብዘይ ገንዘብ። ኣብ ዓለም ምሉእ ብዘይ ገንዘብ ንመስዋእቲ ዝቀዳደም ኢላ ሃገራዊ መንነት ኤርትራዊ ጥራይ። እስቲል ሕጂ ደሞዝ ዝኽፈል ዘሎ ወተሃደር ከይመስለኩም፣ መስዋእቲ ደየለ ከይመስል። መስዋእቲ፣ መሪር መስዋእቲ ኣሎ ኣብ ኤሪትራ። መስዋእቲ ክብል ከለኹ ጥራይ ናይ ትንፋስ ምሕላፍ ኣይኮነን። ኖ። ኣብዚ ቢራ እንዳሰተየ ሓደ ዓርክኻ ሸቃጣይ ቢራ እንዳጨነወካ ትኸይድ መስዋእቲ እዩ። ኣብዚ ቁልዋ እንዳተበልዐ ከሎ እንዳጨነወካ ንስኻ ዓደስ ማይ ጅላሕ ክትሰቲ ትኸይድ መስዋእቲ እዩ። ንምሕላዋ ግን ለይትን ቀትርን ጠጠው ትብል ከምዚ ኢልካ። ንመስዋእታ ግን ለይትን ቀትርን ከምዚ ኢልካ ትሓድር። እዚ ሃገራዊ መንነት እዩ። እዚ ሃገራዊ መንነት እዚ ከዓ ዓለም ንዕኦም ፍልይ ዝበለ እዩ። ኣሜሪካ ብዘይ ገንዘብ ሓንቲ መዓልቲ ኣይለኣኽን ንእስራኤል ከይዱ ወይ ከዓ ንኢራን ከይዱ። ክኽፈል ኣሎ ቅድም ክኸይድ ተኾይኑ። እንግሊዛዊ ከምኡ። ኣብ ዓዲ ዋላ ነዞም ፖሊስ ዝዘርቡ ሓንቲ መዓልቲ ወርሒ ደሞዝ ክልኣዮም። ነታ ዓዲ ግምጥል ከብልዋ እዮም። ዋላ ነቶም ኤሌክትሪሻን ክልኣዮም፣ ኩላ ጸልማ ትቕይርዋ። ኩሉ ንደሞዝ እምበር ንሃገራዊ ፍቕሪ ዝበሃል የለን። ሃገራዊ መንነት ዝበሃል ኣብ ዓለም ዝኸበረ ስጋዕ ሕጂ ዘይተበከለ ኣብ ሃገር ኤርትራ እዩ ዝርከብ። እዚ ኸዓ ዓለም ትፈልጦ እያ። ማዕድን ናትና ፈልጥዎ፣ ሃገራዊ መንነትና ክብሪ ፈልጥዎ፣ ሃይማኖት ናትና ክብሪ ፈልጥዎ፣ ባህሊ ናትና ፈልጥዎ፣ ባሕሪ ናትና እንታይ ኣለዎ ፈልጥዎ። ቅድሜና ነቲ ቴክኖሎጂ ስለ ዝበጽሕዎ ብቴክኖሎጂ ደረጃ ኤርትራዊ መን ኢኻ ንሳቶም ፈልጥዎ። ጠልቀፍቀፍ ዘይብል ክብርታት ዘለዎ እንድሕር ዋላ ተቕልቦ ኮንኩም ዋላ እዛ ኣምነስቲ ኢንተርናሽናል ንኤርትራ ክትሰድድ ከላ ስለያ ናታ ህዝቢ ኤርትራ ከም ካልእ ኣህጉር ኣፍሪቃ ኣይኮነን፣ ቀንጠብጠብ ዝብል ኣይኮነን፣ መስተውዓሊ እዩ፣ ብዙሕ ለኸፍ ለኸፍ ኣይኮነን፣ ብስነ ስርዓት እዩ ዝኸይድ፣ ኣብ መገዲ ርግእ ኢሉ እዩ ዝኸይድ፣ መስተውዓሊ እዩ። ግን ሃገራዊ ድሕነት ዝበሃል እውን ኩሉ እቲ ሲቪል እውን ሃገራዊ ድሕነት እዩ። ከቢድ ጥንቃቐ ከድልየኩም ዝብል እዩ መምርሒ ተዋሂቡ። እቲ ኣምነስቲ ኢንተርናሽናል ዝበሃል። ስለዚ ስለ ዝፈልጡና ሓደ ካብቲ ናይ ኣህጉር ኣፍሪቃ ዝፈልየና ንዓና እዩ። ስለዚ ንሕና ኩሉ ግዜ ሕጂ ንኽመስሎምስ መሲልካ ንገሮም ዝብሉና ሕጂ ንተጋሩ ኢና ንነግር ዘለና ንሕና ንኽመስሎም። ሃገራዊ መንነት ትግራይ ትግርኝ ዝበሃል ኣብ ዓለም የለን። ትግራዋይ ዝበሃል ግን ብሄር ኣሎ ኣብ ኢትዮጵያ። ብሄር ኣሎ ኣብ ኢትዮጵያ። ሕጂ ኣብ ስልጣን ዝነበረ፣ ካብ ስልጣን ተጓሒፉ፣ ኣብ ሓሶት ተዋፊሩ ዝነበረ፣ ኣብ ስርቂ ተዋፊሩ ዝነበረ፣ ኣብ ምንዝርና ተዋፊሩ ዝነበረ፣ ኣብ ንሃገራት ከጽንት ኢሉ ለይትን ቀትርን ንበዓል ሶማል ዳዕሽ ኮይኑ ደጥፍእ ዝነበረ ንሱ እዩ። ኣልሸባብ ኮይኑ ደጥፍእ ዝነበረ፣ ንኤርትራ ክብትን ለይትን ቀትርን ብዘረኣኻዮ ተዓጽድ ኢኻ ዝብለኩም ኩሉ ግዜ ሰላም ክብለኩም ስቕ ኢለ ኣይኮንኩን ኣነ። ጥንቁል ኣቢለ ኣይኮንኩን። ሰላም ኣብ ዓለም እቲ ዝኸበረ፣ ዝኸበረ ዋጋ ዝኸፈለሉ ሰላም ተሎ ህዝቢ ኤርትራ ክብል ከለኹ ስቕ ኢለ ኣይኮንኩን ኣነ። ምኽንያቱ ሰላም ክዓጽድ እንድሕር ኮንካ ሰላም ክትዘርእ ኣለካ። ኣብ ትግራይ ሰላም ኣይኮነን ዘሪኦም። ስርቂ፣ ጥልመት፣ ክሕደት፣ ሓሶት፣ ምጥፋእ፣ ምጽናት፣ ምሕራድ፣ ምቕታል፣ እዚ ኩሉ ህዝቢ ትግራይ ብስም ህዝቢ ትግራይ ዝተሸቀጠ ዓድዋ እዩ። ስርዓት ዓድዋ ኣብ ወርቂ መንበር ኮፍ ኢሉ በዓል ኣበይ ፀሃየ እንታይ ገይሮምላ ንትግራይ? ደቂ ትግራይ ተሰዊኦምላ ንትግራይ። ፀሃየ እንታይ ገይርዎ? ካብ ቀደም ኣትሒዙ ሰብ እንዳቐተለ፣ ደም እንዳጨቀወ፣ ስጋዕ ሕጂ ካብ ኩርሲ ኮፍ ኢሉ። ኢሳያስ ግደፍዎ እሞ፣ ረሲዕናዮ ኣለና፣ ህወሓት ገዲፍናዮ ኣለና። እዋ፣ ናይ ምንታይ ግድፎ? እንታይ ጌርናዮ ንሕና? ህዝቦም ሰዲድናዮ፣ ህዝቦም ቀቲልናዮ፣ ህዝቦም ሓሪድናዮ? ኖ። ቀደም ኩሉ ግዜ ምስ ሓንቲ ዓባይ ገረብ ክትበኣስ እንድሕር ኮንካ፣ ተጽልለልካ ውዒላ እንድሕር ቆሪጽካያ፣ ንስኻ ኢኻ ትውጻዕ፣ ንሳ ኣይኮነትን። ንሳ ደኣ መልሻ ክትጭብጭብ እያ ንዓመታ። ንስኻ ተጽልለላ ዝነበርካ ገረብ እንተቆሪጽካያ ግን ኣይትረኽባን ኢኻ ጽላል ናታ። ልክዕ ከምዚ ኸኣ ትግራይ ክትበኣስ ከላ ምሳና፣ ሱር ናታ ንሕና ኢና፣ ቆጽሊ ናታ ንሕና ኢና፣ ፍረ ናታ ንሕና ኢና፣ ሓረስቶት ርባዕና፣ ጠሓንትና፣ ኩሎም ለመንቲ ተኸብቲ ኸኣ ንሕና ኢና። ትግራዋይ ንትግራዋይ ለሚኑ ኣይተኽበሉን እዩ። እርዳእኻ ከማን ኣይብልን። ኣብ እኒ ነበሩ ስሩ ክንድዚ እንዳለመነ እንዳለመነ ግዛዕ እኮ ኣኪቡ ህሎ እዩ። ኣብ ዝለቆቱ እኮ ገንዘብ እዩ፣ ከምኡ እንዳበሉ እዮም ዝኸዱ። ስለዚ ኩሉ ግዜ ንሕና ንኽመስሎ መሲልካ ንገሮ ዝበሃል ከኣ ከምዚ እዮም ዝብልኹም። ሕጂ ንሃገራዊ መንነትና ክህስሱ ክብሉስ ደየለ መንነትካ ንዓና ነግሩ። ትግራይ ትግርኛ ዝበሃል መንነት የለን ኣብዚ ዓለም። ሃገራዊ መንነት ናትና ኸኣ ኤርትራዊ ዝብል መንነት ናይ ትግርኛ ብሄር ጥራይ ኣይኮነን። ትግርኛ ብሄር ዝበሃል እዛ ተቆኒና ዘላ ኣብዚ ማእኸል ኣላትኩም። እዞም ኣርባዕተ ብላዕሊ ዘለዉ ብሌን በልዎም፣ ሕዳረብ በልዎም፣ ትግረ በልዎም፣ ራሻይዳ በልዎም። እቶም ብታሕቲ ዘለዉ ከዓ ከምኡ ዓፋር በልዎም፣ ሳሆ በልዎም። እዚ ኩሉ እዚ እንታይ እዩ? ሃገራዊ መንነት ክብሪ ኣለዎ። ነዚ ሃገራዊ መንነት ዋጋ ዝኸፈለ እዚ ህዝቢ እዚ። ሕጂ ሰማይ እዛ ሃገርኩም እንድሕር ሕስብ ኣቢልኩሞ፣ እዚ ብሄር፣ እዚ ትሽዓተ ብሄር ሲ እሞ ንትግራይ ጥራይ፣ ንትግርኛ ጥራሕ ኣፍቂረ ኢልካ ሲ ንዓይ ንሄኖክ ኣፍቂሩ ትግራዋይ ሲ ከም ድሌቱ ኣብ ኤርትራ ክዕንድረላ። ከምኡ ዝበሃል የለን። ደሓር ትግራዋይ ካልኣይ ግዜ ኣብ ኤርትራ ምዕንዳር ከምቲ ናይ ቀደም ዘሎ ከይመስሎ። ምናልባት ኣብዚ 6 ወርሒ፣ ሕራይ ደሓን ንበሎ ንበሎ ተኸፊቱ፣ ሰብ ክርኢ፣ ሰብ ክባጻጻሕ ተኸፊቱ። ካብዚ ግን ንሕና ናይ 100 ዓመት ተማሃርናዮ ይበዝሕ። እዚ ናይ 6 ወርሒ። ትግራዋይ ከም ድሌቱ ኣብ ባርካ ከይዱ ክዕንድር እዩ። ትግራዋይ ከም ድሌቱ ኣብ ቀይሕ ባሕሪ ከይዱ ክዕንድር እዩ፣ ክሰርሕ እዩ። ከምኡ ኢሉ ትግራዋይ ክሓስቦ እዩ። እዚ ብመሰረቱ እዚ ናይ በሬዘር ክኸውን ኣይክእልን እዩ። ኩሉ ግዜ ግን ምናልባት መንግስቲ ብዓቕሊ፣ መንግስቲ ብትዕግስቲ፣ መንግስቲ ከዓ ኩሉ ግዜ ብትሕትና ስቕ ኢሉ ክጓዓዝ ይኽእል እዩ። ህዝቢ ከም ህዝቢ፣ ኣካል ህዝቢ ከዓ ንሕና ኣቦኻ ዝቐተለ ይቕሬታ ዘይሓተተ፣ ንብረትካ ዝወሰደ ይቕሬታ ኢሉ ዘይመለሰ፣ ትማሊ ትማሊ ሓመድ ኣዳም ዘይለወሱ ኣቦታት ኣለውና ኣብቲ ግንባር። ኣዕጽምትና ከማን ኣይኣረናን ስጋዕ ሕጂ። መሬትና ኣይሽወጥን ይብሉኻ። ናይ እንዳ መን መሬት ሸይጥ ትግራዋይ ዳ? መሬት ዝርፍ እምበር ሸይጥ። መሬት ደሸይጥ ኣብ 21 ክፍለ ዘመን። ሕጊ ዓለም ዘይፈልጡ ስጋዕ ሕጂ። ሱርማ ኣይንቕበሎን ኢና፣ ሕጊ ዓለም ኣይፍቀድን እዩ ድብል ኣሎ። ዘይፈልጥ። ስለዚ ኣብ ከምዚ ደኣምን ግን ኩሉ ግዜ ንኽመስሎስ መሲልካ ንግሮ። ነዞም ተጋሩ ከዓ ንሕና እንታይ ኢና ንብሎም? ትግርኝ ዝበሃል የለን መሰረቱ። እቲ ትግራይ ዝበሃል ከዓ መረብ ምላሽ ከይድኩም ብኡ ጌርኩም ጠፊእኹም፣ ብኡ ጌርኩም ከዓ ናትኩም ዓዲ ኣለኩም፣ ኢትዮጵያዊ መንነት ኣለኩም፣ ኣኽበርኩሞ ጽቡቕ፣ ኣየኽበርኩሞም ንዓኹም። ትግራዋይ ኢትዮጵያዊ ኣይኮንኩን እየ ድብል እንተሎ፣ ሓዱሽ ሃገራዊ መንነት ክሰርሕ እየ ድብል ትግራዋይ እንተሎ ኣብ ዓለም ብሰንኪ እንታይ እዩ? ብሰንኪ ድንቁርንኡ፣ ብሰንኪ መግዛእቲ ብናይ ዓድዋ ዝወረዶ ሃስያ ኣብ ሓንጎል ማለት እዩ። ርእሰ ተኣማማነት ዘይብሉ ብሄር እንተሎ ብሄረ ትግራይ ተባሂሉ ዝፅዋዕ፣ ኣብ ሰሜን ናይ ኢትዮጵያ ዝነብር፣ ኣብ ደቡብ ናይ ኤርትራ ዝነብር ከዓ፣ እዚ ከዓ ኩሉ ግዜ ንርእሲኡ ኮምፓሱ ስሒቱ፣ ንርእሲኡ መኣዝኑ ጥፊኡ፣ ነዚ ህዝቢ ኤርትራ ሃገራዊ መንነት ናቱ ክብክል ለይትን ቀትርን ዝጉስጉስ ዘሎ ንዓና ተመሲሎም። ኣብዚ ግን ህዝቢ ኤርትራ ክስሕቶ ዘይብሉ፣ ዝኾነ ኤርትራዊ መንነት ዘለዎ፣ ሃገራዊ መንነት እየ ዝብል ዘለኹ ሕጂ፣ ሃገራዊ ዜግነት ኣይኮንኩን። ሃገራዊ መንነት ዘለዎ ንመንነቱ ከቋሸሽ ወይ ከዓ ክቋሸሽ ትም ኢሉ ዝርኢ እንተሎ ዓሻ ጥራይ። ሃገራዊ መንነት ዋጋን ደምን ዝኸፈልካሉ ንዓኻ እዩ ዘኽብረካ፣ እንተኸቢርካዮ፣ እንተሕሲርካዮ ከዓ ንስኻ ኢኻ ትሓስር። ብሃገራዊ መንነትካ እዩ ዝኹሉ መግዛእቲ 30 ዓመት ተገዚእኻ። ብሃገራዊ መንነትካ እዩ ዝኹሉ ወራር፣ ሰለስተ ወራር ተኻይዱ። ብሃገራዊ መንነትካ እዩ ህዝብኻ ካብ ኢትዮጵያ እዚ ኩሉ ሕብሪ ዓይኒ ደስ ኣይበለን ኢሉ ተሰጒጉ። ብሃገራዊ መንነትካ እዩ ብናፓል ተጠቢስካ። ስለዚ ሃገራዊ መንነት ናይ ኤርትራዊ ብደምን ዓጽምን እዩ ዝመጽኡ። ንዓጽምኻን ደምካን ዝተንከፍኻ ንስኻ እንታይ ኢኻ ክትገብሮ? ሃገራዊ መንነትካ ከተኽብር ኣለካ። ዝኾነ ኣስላማይ ክስታናይ ሃገራዊ መንነቱ ከኽብር ኣለዎ። ሃገራዊ መንነት ናይዚ ህዝቢ እዚ ኸዓ በዚ ህዝቢ ጥራይ ዝውከል፣ ብሓንቲ ብሄር፣ ብሓንቲ ዓፋር፣ ብሓንቲ ሰሆ ወይ ከዓ ብሓንቲ ትግርኛ ዝውከል እዩ። ሃገራዊ መንነት ናትና ናይ ትሽዓተ ብሄር እያ። ስለዚ ኣሞይ ዘይነብ ደኣ እምበር ኣሞይ ኣለፈሽ ኣይኮነትን። ቅድሚ ሕጂ እውን ተዛሪበ ነይረ። ሓብተይ ንዓሊን እድሪስን ደኣ እምበር ንኣረጋውን ገብረ ጨርቆሽን ኣይህብን እየ ኣነ። ፍቓደኛ ኸዓ ኣይኮንኩን ዝሓተተኒ። ከም ሄኖክ፣ ሓብቲ ሄኖክ፣ እዘን ኩለን ኣብዚ ዘለኽን ኣሕዋተይ፣ ንእድሪስን ንመሓመድን ደኣ እየን ክህበክን ዝደሊ ንሃገራዊ መንነት ዘሎ እምበር፣ ንጨርቆስን ኣረጋውን ትግራዋይ ክህበክን ግን ኣነ ኣይፈቅድን። ዋላ ምድርን ሰማይን እንተተላገበ። ከም ሕጊ ናተይ፣ ከም ዓንቀጽ ናተይ፣ ንዝኾነ ኣረጋዊ ወዲ ኣረጋዊ ንኤርትራዊ መንነት ዘይብሉ ንኤርትራዊት ኣደ ኣነ ክህብ ኣይክእልን፣ ሓብተይ ክህብ ኣይክእልን። ስለዚ ኣነ እንተሃብኩ ነታ ሓብተይ ንእድሪስ ሓዋ ሃገራዊ መንነት ዘለዎ ወይ ከዓ ነታ ሓጃ ንበላ ዋላ ዘይነብ ንበላ ኸዓ ንሃገራዊ መንነት ዘለዎ ሃይለ ንበሎ፣ ቴድሮስ ንበሎ ደኣ ህባ እምበር ኣነ ንኣረጋዊ ወይ ከዓ ልዕል ኣቢለ ንኻልእ ትግራዋይ ክህባ ኣይደልን እዩ። ስለዚ ነፍሲ ወከፍ ሃገራዊ መንነትና ዋጋ ከፊልዎ እዩ፣ ዋጋ ከዓ ተኸፊልዎ እዩ፣ ዋጋ ከዓ ክፈለሎ ኣሎ ስጋዕ ሕጂ። ንዕድሜና ምሉእ ክንከፍለሉ ከዓ ነፍሲ ወከፍ ኤርትራዊ ክፈልጦ ኣለዎ። ሃገራዊ መንነት ግን ምስ ፖለቲካ እተኣሳሰር ኣይኮነን። ሃገራዊ ኣብዚኣ ክትሸኽዕዎ ዘይብልኩም። ሃገራዊ መንነት ምስ ፖለቲካ እተኣሳሰር ኣይኮነን። ሃገራዊ መንነት ደግፍ ኣይትደግፍ፣ ተቃዋሚ ኣይተቃወም፣ ትጸርፍ ኣይትጽረፍ፣ ምስዚ ምትእስሳር የብሉን። ሃገራዊ መንነት ናይ ክብሪ ሃገርካ እዩ፣ ናትካ መጸዊዕኻ እዩ፣ ደምካ ዓጽምኻ። ማኪና ናትካ ታርጋ ኣለዋ፣ ስለምንታይ ታርጋ ትገብረላ ቅድም ፍለጦ። ማኪናኻ ብዘይ ታርጋ ኣይትወስዳን ኢኻ። ኢንሹራንስ ከዓ ትኸፍለሉ ነቲ ታርጋ። ሃገራዊ መንነት ናትካ ከዓ ታርጋ ናትካ፣ መለለይ ደምን ዓጽምን ናትካ። ዲኤንኤ ግበሮ፣ ብጨጉርኻ ኩኑ ገለ ብመንነት ናይ ኤርትራ ኢኻ ትወጽእ። ኣብ ትግራይ ተወሊዱ ዓበየ ተመስገን ይኹን ዋላ ካልእ ትበሎ ግን ሃገራዊ መንነት እንድሕር ቸክ ጌርካ ኣይትረኽቦን ኢኻ። ትኽኢሉ ንዓድዋ ከይዱ ኢልካ ንኽሱም ገጽ ትኽእል። ዋላ ዲኤንኤ ናይ ጨጉሪ ናይ ዓጽሚ እንተገበርካ ማለት እዩ። ስለዚ ኣብዚ ኩሉ ግዜ ንሕና ክነቕልበሉ ዘለና ሃገራዊ መንነትና ናይ ነፍሲ ወከፍ ኤርትራዊ ክብረትና እዩ። ንክብረትና ከዓ ለይስን ቀትርን ከዓ ክንዓየሉ ኣለና። ንኽመስሎም መሲልካ ንገሮም ዝብልካ ኣቦታትና፣ ንኽመስሎም ተጋሩ ግን መንነትና ንኽብትኑ ለይትን ቀትርን ዝጉዕሩ ዘለዉ፣ እዚ ሃገራዊ መንነትና ንምህሳስ እዩ። ነፍሲ ወከፍ ኤርትራዊ ከዓ እዚ ክዓጥቀሉ ዝግብኦ እዩ። እዚ ኣሕዋትና ትግራይ ትግርኛ፣ ትግርኛ ዝበሃል የለን። ንሕና ትግርኛ ከዓ ጥራሕ ኣይኮንናን ክንነግረኩም። ንሕና ኤርትራውያን ኢና። መሓመድ፣ እድሪስ፣ ሃይለ፣ ናስር ተባሂልና ንፅዋዕ ኤርትራውያን ኢና። ምሽ ከምዚ ናቶም ነዚ ዝሓዞ እስላማይ ኣብ ትግራይ፣ ትግራዋይ ኣይሰትየሉን እዩ እስላማይ ተሒዝዎ። ኣስላማይ ወዲ ዓድዋ ኣብ ዓድዋ መይቱ ኣይቅበርን እዩ። ኣስላማይ ብኦም ዝተፈንፈነ እዩ። ንሕና ግን ከምኡ ኣይኮንናን። ዘይነብ ንሃይለ ትምርዓዎ፣ ዘይነብ ከዓ ንመን ትምርዓዎ? ንቴድሮስ ትምርዓዎ። ከምኡ ጌርና ኢና ንሕና ኣብ ሓደ ጣውላ በሊዕና ሰቲና ኣብ ሓደ ጉድጓድ ተቐቢርና ከዓ ሃገራዊ መንነትና ኣምፂእና። ሃገራዊ መንነትና ከዓ ብኸምኡ ንዕቅቦ ኣለና። ስለዚ ዘይነብ ንመን እያ? ንሃይለ እያ ትግብኦ እምበር ንኣረጋዊ ኣይትግብኦን እያ። ስለዚ ኣብ ከምዚ ሃገራዊ መንነትና ንኽመስሎም መሲልካ ንገሮም፣ ነቶም ተጋሩ ከምዚ ኢሎም ዝቆሽሹ ዘለዉ ወይ ከዓ ሃገራዊ መንነትና ክህስሱ ለይትን ቀትርን ወሊድና ዶ ተዋሊድና እንድሕር ኣብዚ ፓልቶክ ናይ ትግራይ ተሪእኹም እሱ ጥራይ ዘሎ እቲ ፍልሞም፣ እቲ ሕልሞም ግን ሕልሚ ዓባይ ትግራይ ግን ዋጋ ዘለዎ ኣይኮነን። ትግራዋይ ኣሎ ኢሉ ዝኣምን ሰብ እውን ከይህሉ፣ ምናልባት ግን ከምዚ ሃመማሲን ተውሒጥካዮ እንተዘይቀተለስ ኣቕሓረ ዝበሃል ከየቕሕረና ወይ ከዓ ከይንቕሕር ኢለ ተዘይኮይነ ኣብዚ 21 ክፍለ ዘመን ብሓያል ፖለቲካዊ መሪሕነት ህዝባዊ ግንባር ህዝቢ ኤርትራ እቲ ዝለዓለ ክብሪ ሃገራዊ መንነት ዝጨበጠሉ ዘይኮነ ሃገራዊ ታሪክ ዝጨበጠሉ እዩ። ሃገራዊ ታሪክ ናትና ከዓ ደምን ዓፅምን ተኸፊልዎ ብደምን ዓፅምን ከዓ ስጋዕ ሕጂ ይኸይድ ኣሎ። ስለዚ ኩሉ ግዜ ንሕና እንታይ እዮም ዝገብሩ ሳቶም ወሊድና ተዋሊድና ተባሂሎም ፍርቆም ንዓና ገብሩና። ሕጂ ንዓይ ትግራዋይ ይብልኹም ወይ ሓንቲ ሰበይቲ ምፅልኩም ወይ ሓንቲ ሓትነ እዮም ወላ ሓንቲ እሙ እየ ትብለካ ወይ ሓደ ኻኩ ይብሉ። ንእስያስ ከዓ ምፅእ ኣቢለ ኣነ ወዲ ኸይታ ቆልዓለ እየ፣ እዚ ኸዓ ዘመደይ እዩ፣ እዚ ገይሩ። ከምኡ ዝበሃል ግን ብነፍሲ ወከፍ ኤርትራ ክጠራጠር የብሉን። ኣብዚ ንሕና ኤርትራውያን ኢና፣ ደምናን ዓፅምናን ዝኸፍናሉ ሃገራዊ መንነትና ከዓ ንዓና ማንም ሰብ ዋጋ ዕዳጋ ክኣትወሉ ዓቕምን ብቕዓትን የብሉን። ኣብ ሃገራዊ መንነት ከዓ በዞም ክልተ ሓሰውቲ ሓደ ክልተ ተጋሩ ክስቶ ትግራዋይ እዩ፣ ክስቶ ካብ ክስቶ ውለድ እዩ፣ ክስቶ ካብ ክስቶ ውለድ እዩ፣ ከምኡ ዝበሃል ኣይትእመኑ። ኩሎም እዚኦም ኣቦኦም ኣይፈልጡ፣ ኣዲኦም ኣይፈልጡ፣ ንዕኦም መሓሾም። ትግራዋይ በደይ ይፅዋዕ፣ በቦ ይፅዋዕ ዝብለኒ ሰብ ተሎ ኣነ ማይክ በካ፣ ዋላ ስብሓት ነጋ ኣቦኡ መን ምዃኑ ኣይነግረካን እዩ፣ ኣቦኡ ኣይፈልጦን እዩ። ብድሕሪኦ ስብሓት ነጋ ኣዲኡ ሸውዓተ ሸሞንተ ስለ ትእቱ በቲ ዳሕረዋይ እንጀራ ኣዲኡ፣ እንጀራ ኣዲኡ፣ እንጀራ ኣዲኡ እንዳተባሃለ እዩ ዝኸይድ። ብኸምኡ እዩ ዝኸይድ። ክትፈልጥዎ ዘለኩም ትግራዋይ ብናይ ኣቦኡ ስም ዝፅዋዕ ኦሪጂናል ኣሎ፣ ማይክ በኹል እያ። ኣቦ እዩ፣ ኣደይ ከምዚ ተመሪዓ፣ ብከምዚ ተመሪዓ፣ ብከምዚ ዓመተ ምህረት ምሳይ ነይራ እዩ። ኖ። ትግራዋይ ክገይሽ ከሎ ነቲ ጎረቤት ሓደራ ኢሉ ዝወፅእ። ትግራዋይ እንድሕር ሞይቱ ሰብኣያ ኣብቲ ሽዑ መዓልቲ ጸሊም ትኽደነሉ ሽዑ ጎረቤታ ሰብኣይ ሒዛ ሓዲራ ኣላ። እዚ ምስ ናትና ዝበሃል ባህሊ የለን። እዚ ሓቀኛ ታሪክ ጽልእ ከይመስለኩም፣ ምስ ናትና ትመሳሰል ባህሊ ኣደ ትግራወይቲ የለን። ቁኖና ይመሳሰል፣ ሃይማኖትና ይመሳሰል፣ ክብርታትና ይመሳሰል። ኩሉ እንድሕር ሪኢኹሞ ምስ ትግራይ ዘመሳሰል ኤርትራዊ የለን። ወላ እቲ ትግርኛ ኢልኩም ንስኹም ትዛረብሉ የለን። ሃይማኖት ናትና ፍቕሪ እዩ፣ ለጋስ እዩ፣ ለባም እዩ፣ ውሕሉል እዩ፣ ቁርዒ እዩ። ኣደ ኤርትራዊት ከ 30 ዓመት ክትቃለስ ከላ ኣደ ኤርትራዊት 30 ዓመት ማህፀና ሓዚኣ እምበር ኩሉ ኣምሓራይ ምስ ተቐየረ ኣብ ኤርትራ፣ ኩሉ ትግራዋይ ምስ ተቐየረ፣ ኣደ ኤርትራዊት ግን ክብርን ሞሳን ዝግብኣ ማህፀና ሓዚኣ ንኩሉ ግዜ ንሃገራዊ መንነታ ዝዓቀበት እያ። ከም ኣደ ኤርትራዊት ኣሎ? የለን። 30 ዓመት ሰብኣያ ኣሎ ድዩ የለን ትፅበዮ። 30 ዓመት እያ ትፅበ ማህፀና ትሓብኦ። ከምዚ ናይ ሕጂ ጠልቀፍቀፍ ዝብላ ኣዴታት የብልና ንሕና። ክትስደድ ከላ ምስ ሲሚንቶ ክትውልውላ ኣብ ኣስመራ እንድሕር ፈሪማ ብሲሚንቶ ጥራሕ ትፈልጣ ሓንጎላ። ካልእ ኣብ ቅድሚኣ ዘሎ ኣየሽክዓንን። ኣብ ስትሬት ርእያ ኣብ ዓዲ ዓረብ ንኤርትራዊት ኣብ ስትሬት ርእያ ከምዚ ዝብለኒ ሰብ የለን። በዴታትናን ብሕዋትናን ሕቡናት ኢና። ንስኻ ሃገራዊ መንነትና እዩ። ንሃገራዊ መንነትና ኸ ዋጋ ዕዳጋ ክእትወሉ ዝኽእል ሰብ ወላ ሓደ ሰብ የለን። ኣሜሪካዊ በሎ ቻይናዊ በሎ ብሃገራዊ መንነት ምዕቃብ ግን ንዓና ምስ ባህልናን ሃይማኖትናን ምስ ክብረትናን ተኣሳሲሩ ስለ ዝኸይድ ኣጆና። በዚ ከምዚ ንብሎ ናይ ሎሚ ምሸት ግን ንኽመስሎስ መሲልካ ንገሮ ንብሎስ ንኽመስሎም ኢና መሲልና ንነግሮም ዘለና ነዞም ተንቤን እሞ። ስለዚ ኣብ ከምዚ ሰብ ኩሉ ንኽብሩ ደው ክብል ኣለዎ እናበልኩ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ክብሪ ንዓኹም ይኹን። ከምቲ ኩሉ ግዜ ንብሎ ኸዓ ክብርን ሞገስን ነቶም ጀጋኑ ሰማዕታትና ይኹን። ሰማዕታትና ወይ ስንኩላትና ምንኣስ ሰማዕታትና እዮም ክንብል ከለና ኩሉ ግዜ ክነቕልበሉ ዘለና። ምናልባት ክብርን ሞገስን ንሰማዕታትና ኢልካ ኣይኮነን ትኽየድ። ክብርን ሞገስን ክርከብ እንድሕር ኮይኑ ሰማዕታት ክብሉ እንድሕር ኮይና ንዕኦም ዝኽብር ስራሕ፣ ንዕኦም ዘኽብር ቃል ክተጽንዕ እዩ ዘለካ። ሓደ ሓደ ግዜ፣ ኩሉ ግዜ የሎ። ብስም ሰማእታት ገንዘብ ተኣኪቡ ናይ ሰማእታት ዝበላዕኹም ኣብዚ ፓልቶክ ከም ዓይንኹም ትናቆሩ ገለ መለ ኣለኹም። ስዉእ መሸቀጢ ይኮነ። ስዉእ ንሃገራዊ መንነት ዕላምኡ ብዘይ ደሞዝ ንሞት እናተቐዳደመ ዝሓለፈ ክብርን ሞገስን ክትብል ተኾንካ ንዕኡ ዘመጉስን ዘኽብርን ስራሕ ስራሕ፣ ስድራ ኣለዎ፣ ስድርኡ ብቅንዕና ብጽፈት ከም ናይ ሞባእ ገንዘብ ጌርኩም ውሰድዎ። ቀጠፍጠፍ ኣይትበሉ፣ ቀጠፍጠፍካ ኣይጠቅምን እዩ። ስንኩላትና ምንኣስ ሰማእታትና ክንብል ከለና ንደርፊ ይኮንና። ዓይኒ ዝነበሮም ከምዚ ኸማይ ዓይኒ ዘይብሎም ኣለዉ። ምስለይ ምስለይኹም ኢድ ዝነበሮም ኢድ ዘይብሎም፣ እግሪ ዝነበሮም እግሪ። ንስንኩላትና እውን ለይትን ቀትርን ደቂ ኣለዎም፣ ደቆም ክንሕግዝ ኣለና። ንዕኦም እውን ቃንዛ ኣለዎም፣ ቃንዛ ኣብቲ ርእሲኡ ንሕና ኣጆኹም ክንብሎ ኣለና። ካብዚ ከይድካ ነስመራ ጸሊም ሻንጣ ሒዝካ ጥራይ ምዝዋር ኣነ ይኣምነሉን እየ። ጸሊም ሻንጣ ኣብ ገዛኻ ጓሓፎ። ኤርትራዊ ኢኻ፣ ኮንጎ ጫማኻ ግበር። ምስቱ ዘሎ ሕብረተሰብካ ተራኸብ። ግንባር ኪድ፣ እንታይ ይበልዑ ኣለዉ ረኣዮ። ታሪኽ ዓድኻ ክትፈልጥ፣ መንነትካ እንታይ ዓይነት ክቡር ዋጋ ክፈሎ ከም ዘሎ። ኣስመራ ከድካ ስኢልካ ደቅኻ ሒዝካ ኣብ ካቴድራለ ተሳኢልካ ተሳኢልካ ምምጻእ፣ ኣብ ፑሽኪ ተሳኢልካ ምምጻእ ኣይኮነን። ሃገራዊ መንነትካ እንታይ ምረትን ቅንጅሕትን ክፈሎና ኣሎ። ኪድ ዲጋ ዓዲ ሃሎ ተሳኢልካ፣ ዲጋ ገርሰት ተሳኢልካ፣ ባደሚት ተሳኢልካ፣ እሱ ኣይኮነን እቲ ሓቂ። እንታይ ይኸፈሎ ኣሎ ቅድም ፍለጦ። ዋጋ ሃገራዊ መንነትካ ኣዝዩ ዝኸበረ ኣብ ዓለም እዩ። ዋጋ ሃገራዊ መንነትካ ኸኣ ብኸምዚ እዩ ዝግለጽ እሞ፣ ሕጂ እውን ንዖም ክብርን ሞሳን ሓበንን ብግብሪ ይሰማዓዮም። ስለዚ ብሃገራዊ መዝሙር እየ ክፍለየኩም ሎሚ። ሃገራዊ መዝሙር ከምዛ ትፈልጥዋ ሃገራዊ መዝሙር ናትና እንታይ እያ? ክብርታት ዘለዋ እዩ እሞ ናብታ ሃገራዊ መዝሙር ከብለኩም እየ። የቐነለይ። ክብርን ሞገስን ወትሩ ንህዝብን መንግስትን ኤርትራ እውን ይኹን። ሕራይ። ኡፍ። ኦኬ። መስዋእታ ብሓርነት ተደቢሱ። ኤርትራ፣ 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 ባድመ ማይጨው ተደምሲሱ። መስዋእታ ብሓርነት ተደቢሱ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ግብራ። ባድመ ደምበ ልዑልነት፣ ምእንታን ልምዓት ትተርፍ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ግብራ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ